ክብሪ ንኣምላኽ ይኹን። ኣነስ ክንብል ኢና ብዘለኣለማዊ ጻውዒት ተጸዋዕኹ ውሉድ ኣምላኽ እየ። ብዘሎ ስልጣን መንግስቲ ኣምላኽ ኣባይ እዩ ዘሎ። ካብ ሎማዓንቲ ተራ ኮይነ ኣይመላለስን እየ። ኣብ ልዕሊ ኩሉ ስልጣን ከም ዘለኒ ከም በዓል ስልጣን ኮይነ ክመላለስ እየ። ሰይጣን ኣባይ ቦታ የብልካን። ሽግር፣ መከራ፣ ጸበባ ኣባይ ቦታ የብልኩምን። ኣባይ ቦታ ዘለዎ ዓወት ጥራሕ እዩ። ኣነ ጨው ምድሪ እየ። ነዛ ምድሪ እዚኣ ንምጥዓም እግዚኣብሄር ዘምጸኒ ሰብ እየ። ስለዚ ተሓልየ ንዘለኣለም ይነብር። ኣሜን። ክብሪ ንኣምላኽ ይኹን። ኮፍ ንበል። ኢየሱስ ክርስቶስ ጎይታ እዩ። ባዳማይ ክምህር ከለኹ እታ ትምህርቲ እያ ነይራ። ዝኳሓኩሐ ዓው ኢልካ ዝኳሓኩሐ መን ተኸፊትሉ? ተኸፈተ ሰሚዕና ኣለና ምሽ? ዝኳሓኩሐስ ተኸፊትሉስ ካብ ሞት ናብ ህይወት ንሰብ ኣሳጊሩ። ኣሜን ዶ? እቲ መልእኽቲ ንኹላትና እዩ ነይሩ ምሽ ሓቀይ? ኣብ ህይወቱ ኣፕላይ ዝገበረ ግን ሓደ ሰብ መስኪርልና ኣሎ። ኣነ ከዓኒ 100% ሹር ናይ ብዙሓት ሰብ ደገ ከም ተኸፈተ። ኣሜን። ተኸፊትልካ ኢየሱስ ጎይታ። ኣሜን ዶ? ክብሪ ንኣምላኽ ይኹን። ሎማዓንቲ ከዓኒ ናይ መወዳእታ ናይ ጸሎት ትምህርተይ ምምላድ ዝብል ትምህርቲ እየ ክምህር። ኣሜን። ምምላድ ዝብል ትምህርቲ ክምህር እየ። ውይ፣ ክብሪ ንኣምላኽ ይኹን። ሕጂ እንድሕር ደኣ ተረዲእና እቲ ትምህርቲ፣ ካብ ሎማዓንቲ ጀሚርና ናይ ክርስቶስ ኣምባሳደር ኣብዚ ምድሪ ምዃንና ክርደአና እዩ። ኣነ እስከ በል፣ ናይ ክርስቶስ ኣምባሳደር ኣብዚ ምድሪ እዚ እየ። ኩሉ ግዜ ንዛረቦ ሓሳብ ኣሎ ምሽ? ኣምባሳደር ማለትሲ ናይታ መንግስቲ ኣብ ካልእ ዓዲ ዘላ ወኪል ኮይኑ ነገራት ዝውድእ ማለት እዩ። ኣሜን ዶ? እንታይ ዝውድእ? እንታይ ዝውድእ? ነገራት ዝውድእ ማለት እዩ። ስለዚ ሎማዓንቲ ወዳኢ ኮይንካሲ ኣብዚ ምድሪ እዚ ክትመላለስ ኢኻ። ታራ ዝበሃል ነገር ካብ ሎማዓንቲ የለን። ኣሜን ዶ? ክብሪ ንኣምላኽ ይኹን። ስለዚ ብዛዕባ ምምላድ እየ ክዛረብ። ብቐዳማይሲ ኣብኡ ከለኹ ክምልአላ እየ። ኣሜን ዶ? ናይ ብቐዳማይ መመላእታ እያ እዚኣ ሕጂ ዝዛረባ። ኣሜን ዶ? ኩላትኩም ንዓይ ስምዑ ንሕራይ። ናይ ብቐዳማይ ዝመሃርኩዋ መመላእታስ ሓንቲ ዘረባ ክዛረብ እየ። መጀመርታ ጎይታ ተቐበልኩሉሲ ኣብቲ ዝነበርኩዎ ቸርች እቲ መምህር ከምዚ ኢሉ ይምህር ነይሩ። ክብሪ ንኣምላኽ ይኹን። ሓደ ሰብ ይጽሊ ነይሩ። እናጸለየ፣ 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 እናጸለየ ከሎ ንጎይታ ልምኖ ነይሩ። እንታይ ኢሉ ለሚንዎ? ጎይታ ኢልዎ፣ ማኪና እባ ሃበኒ ኢልዎ። ሰምዑ ኣለኹም? ጎይታ እንታይ ሃበኒ? ማኪና እባ ሃበኒ ኢሉ ጸልዩ። ሕጂ ጎይታ ድላይ ልቦም ሃቦም፣ ጸሎት ከናፍሮም ከኣ እንታይ ገበሮምን? ኣይከልኦምን። ሓቀይ ምሽ? እንታይ ደሊኻ ኢልዎ። ደው ኮይና ምሽ? እንታይ ደሊኻ? እግዚኣብሔር ማኪና ኣየር ገለ ክበካ ኖርማል። ሕራይ ዶ? እንታይ ደሊኻ ኢልዎ። ማይ ምእንታን ከይወቕዐኒሲ ካብ ማይ ክትከላኸለለይ ኢልዎ። ሰምዑ ኣለኹም ዲኹም? ካብ ማይ ምእንታን ትከላኸለለይ፣ ማይ ከይወቕዐኒ ኢልዎ። ማይ ከይወቕዐካ ምእንታን ትከላኸለልካ ጽላል ክበካ እየ ኢልዎ። ክብሪ ንኣምላኽ ይኹን። እንታይ ማለት እዩ? ኢንዳይሬክት ጠዊኻ ንኣምላኽ ኣይትሰርሖን ኢኻ። ዳይሬክት ኢኻ ትዛረብ። ማንኪና ሃበኒ፣ ንምንታይ? ብእግረይ ምኻድ ጸሊኤዮ። ኣሜን ዶ? ሽዑ ድላይ ልብኻ ሃብካ፣ ጸሎት ከናፍርካ ከኣ ኣይከልአካን እዩ። ካብ ሎማዓንቲ ክንጽሊ ክንልምን ከለናሲ ዳይሬክት ንኣምላኽ። ኣሜን። ከምዚ ይደሊ ኣለኹ። ንምንታይ? ንኸምዚ። እግዚኣብሔር ኣይጸባጸብን እዩ። ዓለማውያን ኣህዛብን ህዝብን ከማን ዝጥቀሙሉ ኣለዉ። ኣሕና ክንጥቀመሉ ዝግበአና ማለት እዩ። ስለዚ እግዚኣብሔር ቀጥታ ዝኾነ ጸሎት ክንጽሊ ከለና ቀጥታዊ ዝኾነ ከኣ መልሲ ይህበና። መን ኣሎ ክዓይ ዝደሊ ኣብዚ ቤት እዚ? ከገልግል ዝደሊ ሰብ? ሎማዓንቲ ሃዋርያውን ትንቢታውን ቅብኣት ኣብ ልዕሌኻ ይምጻእ። በቃ ዳይሬክት እሱ በቃ ድመጽእ ሓቀይ ምሽ? ዳይሬክት ትመጽእ እሱ በቃ። ንኣምላኽ ትልምኖ ኣምላኽ ከኣ ዳይሬክት በቃ። ኢደ ዙር ዝበሃል ጠዊኻ ጠዋዊኻ ንኣምላኽ ትሰርሖን ኢኻ። ማኪና ደልየ ንምንታይ? ማይ ከይሃርመኒ። ናይ ማይ መከላኸሊ ጽላል እዩ። ኣሜን ዶ? ኣነ ብእግረይ ክኸይድ ኣይደልን እየ፣ ደኺመ፣ ስለዚ ብእግረይ ካብ ዝኸይድ ማኪና ሃበኒ፣ ማኪና በቃ። ከማ እንታይ በቃ? ሌክሰስ። እንታይ ዝበለጸት ማኪና፣ ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። እንዳጸለኹ ኣለኹ ንጎይታ ኣዘኻኺርኒ፣ that's why ይዛረበካ ኣለኹ ማለት እዩ። ሎማዓንቲ ሻሻይ ትምህርትና ምምላድ ዝብል ቃል ኣምላኽ ክንርኢ ኢና፣ ኣሜን። ምምላድ ማለት እንታይ ማለት እዩ? ብመሰረቱ ቅድም ምስ ክምለስ ዘሎ ምምላድ ማለት እንታይ ማለት እዩ? ምምላድ ማለት ኣብ መንጎ ክልተ ዝግበር ነገር እዩ። ሓቀይ ምሽ? ኩሉ ግዜ ክንሕዞ ዘለና እቲ ኣርእስቲ ንምንታይ ዝብል መጀመርታ ዝብል ሓሳብ ከነስምረሉ ስለ ዘለና ኣብ መንጎ ክልተ ዝግበር ነገር እዩ። እቲ ሓደ ምስቲ ሓደ ይበኣስ፣ ኣብ መንጎ ኸዓ ሓደ ይዓርቕ፣ ወይ ጠበቓ ይኸውን ወይ ከዓ ይልምን። ስለዚ ናይ ዲፊኒሽን ናይ ምምላድ ወይ ዝዓርቕ እዩ ወይ ዝልምን እዩ ወይ ከዓ ዝጣበቕ እዩ። ወይ ምልማን እዩ ወይ ጠበቓ እዩ ወይ ከዓኒ ዝዓርቕ እዩ። ኣብ ሰለስተ እያ ትምቀል ማለት እዩ። ስለዚ ኣነ የማልድ ኣለኹ ክብል ከሎ ሓደ ሰብ ወይ ይዓርቕ ኣሎ ወይ ይልምን ኣሎ ወይ ከዓኒ ይጣበቕ ኣሎ። ወይ ይዓርቕ ኣሎ ወይ ይልምን ኣሎ ወይ ከዓ ይጣበቕ ኣሎ። እዘን ሰለስተ ሓሳብ ንመጽእ። ኣሜን ዶ? ስለዚ ሎማዓንቲ እዘን ሰለስተ ሓሳብ ኣብ ውሽጥኹም ምስ ሃብኩኹም ካብ ሎሚ ምልዋጥ ክኸውን እዩ። እንታይ ይመስልኩም? ኣብ ምድሪ እኮ ኖርማል ሰብ ኮንካ ክትመላለስ ዝገብረካ እኮ መንነትካ እዩ። ትፈልጡ ዲኹም? መንነትካ ሲ መን ምዃንካ ምፍላጥ ጠፍአካ እሞኒ እቲ ትገብሮ ነገር ሲ ሚክ ንዓሞ ናብዚ ንዓስከ ሎማዓንቲ ኣብዚ ቅድሜ እስከ ኮፈልና የዕርፍ ካብ ዲቁና ኣብዛ ናተይ ኮፈል። ክብሪ ንኣምላኽ ይኹን። ኣሜን ዶ? እሽ ኮፍ ይበል እሞኒ እቲ ቅብኣት ከዓ ከሎ ተሶ የገልግል። የሱስ ጎይታ እዩ። ስለዚ እዚ ሰለስተ ነገር ኣብ ምምላድ እዩ ዘሎ። እና እግዚኣብሔር ኣምላኽ ብየሱስ ክርስቶስ ገይሩ ዝሃበና ስልጣን ኣሎ። ተደልየ ዓው ክብል እየ፣ ተደልየ ክነጥር እየ። መንፈስ ቅዱስ ከም ዘለኒ ዝኾነ ኣሜን። እንታይ ደኣ እዚ ሒልካ ሎማዓንቲ ገለ ከይትብሉኒ ኣብ መንጎ ኸዓ ገለ ክመጽእ እዩ ማለት እዩ። ስለዚ ከም ዘለና ክንከውን ኢና ኣሜን። ብክርስቶስ የሱስ ተቐበልናዮ ስልጣን ናይ ምምላድ ስልጣን እዩ። ማሕበር ኣምላኽ ሲ ናይ ምምላድ ስልጣን ኣለዋ። ኣብ ዝተፈላለየ ሃይማኖት ክነብር ከለና ዘማልድ ኣካል መን እዩ ኢልና እንድሕር ዛሪብና ብዙሕ ኣካል ክንጽውዕ ንኽእል ኢና። ኣምላኽ ግን ብወዱ ዝሃበና ስልጣን ሓደ ስለ ነገራት ከነማልደኩም ንብል እዩ። እዚ ነገር እዚ እቲ ዝዓበየ ኢሹ ንማሕበር ኣምላኽ ስጋዕ ሕጂ ከይትእመን ዝገበራ ነገር እዩ። ሰብሲ ከመይ ገይሩ የማልድ? ሰብሲ ጻድቕ ከይኮነ ከመይ ገይሩ የማልድ? ሰብሲ ናብ ቢዘን ከይደየበ ከመይ ገይሩ የማልድ? ሰብሲ ፈላሲ ከይኮነስ ከመይ ገይሩ የማልድ? ሰብ ብእግሩ ጥራሕ እግሩ ከይከደስ ከመይ ገይሩ የማልድ? ሰብ ክዳኑ ቅድድድ ዝበለ ከይገበረስ ከመይ ገይሩ የማልድ ዝብል ሓሳብ ኩሉ ግዜ ክትዕ ኣሎ። ሎማዓንቲ ግን ንዕኡ ዝምልስ ንስኻ ዘለኣለማዊ ክህንነት ብየሱስ ክርስቶስ ተቐቢልካ ኣብዚ ምድሪ እዚ ንሰባት ምስ ኣምላኽ ትዓርቕ ካህን ኢኻ። ዓው ኢልካ ኣነ እስከ በል ካብ ኣምላኽ ዝተቐበልክዎ ስልጣን ሰባት ምስ ኣምላኽ ክዓርቕ እዩ። ውይ ክብሪ ንኣምላኽ ይኹን። ንስኻ ተዓሪቕካ ሲ ንሰባት ክትዓርቕ ሲ እግዚኣብሔር ኣብ ምድሪ እዚ ደው ኣቢልካ ኣሎ። ንስኻ ተዓሪቕካ ኢኻ ኦልሬዲ። ዕርቂ ምስ ኣምላኽ ሰይካ ፈጺምካ ኢኻ። ንብዙሓት ሰባት ክትዓርቕ ግን እግዚኣብሔር ኣብ ደው ኣቢልካ። ኣቦ ስል ባዳይ ከምኡ ብል ነይሩ ስምዖ ነይረ ሲ ንምንታይ ሲ ምስ ሞትና ሲ ናብ መንግስቲ ኣምላኽ ድንኸይድ ትማሊ ሓቀኛ ራስ ዕዝራ ንምንታይ ሲ ሰብ ምስ ሞተ ሲ ቀልጢፍ ሲ ናብ መንግስቲ ኣምላኽ ዘይከይድ? ኣብ ወንጌል ዮሃንስ ምዕራፍ 17 እንድሕር ኣንቢብኩሞ እቶም ዝሃብካኒ ሲ ይበካ ኣለኹ እሞኒ ሓልዎም ዲሓቀ ኢልዎ። ኣበይ? ኣብ ምድሪ። ንምንታይ ይሕለዉ? ንምንታይ እዮም ዝሕለዉ? ንሰባት ምስ ኣምላኽ ክዓርቁ ምእንታን እዩ። ሕጂ ንሕጽር ኢልካ ሰሚዕኻኒ ትነብሮ ዘለኻ ናብራ ሲ ይብለካ ኣለኹ። ንሰባት ምስ ኣምላኽ ክትዓርቕ ኢኻ። ዓው ኢልካ እታ ሰብ ኣነ እስከ በል ኣብዚ ምድሪ እዚ ዝነብር ዘለኹ ሰባት ምስ ኣምላኽ ምእንታን ክዓርቕ እየ። ስኢልካ ሲ እቲ ምንባርካ ሲ ስኢሉ ምእታው ምውጻእ ጥራሕ ኣይኹን። ንስኻ ኣብዚ ምድሪ ዘለኻ ሲ ሰባት ምስ ኣምላኽ ክትዓርቕ ማለት ሰባት ናብ ሲኦል ከይኣትዉ ሲ ንሲኦል ዓጺኻ መንግስቲ ኣምላኽ ከፊትካ ናብ መንግስቲ ኣምላኽ ሰባት ምእንታን ክትልእኽ እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ባህ ኢልካ ስምዓኒ፣ ክብሪ ንኣምላኽ ይኹን። ሎማዓንቲ ምንባርካ ኣስተማቒርካዮ፣ ህይወትካ ኣስተማቒርካዮ፣ ደቂቕን ካልኢትን ኣስተማቒርካዮን ምእንታን ክትነብር እዚ ቃል እዚ ብስልጣን ክሰምዖ ኣለካ። ሓደ ሓደ ግዜ ምንባርካ ጸልኦ ኮኒ፣ purpose of your life፣ እቲ ናትካ ምንባርካ ዕላማ ሲ ስለ ጠፍአካ እዩ። ካብ ሎማዓንቲ ጽቡቕ ክዳን ተኸዲነ ጽቡቕ ምግቢ በሊዐ ኣይበልዕኹን ኢልካ ህያው እግዚኣብሔር ኣይተማርርን ኢኻ። ጻውዒትካ እሱ ኣይኮነን ጻውዒትካ። ንስኻ ሲ እቶም ኣዕንቶም ተዓዊሮም ንኣዕንቶም መኽፈቲ ሲኢኖም ገልጠምጠም ዝብሉ ዘለዉ ህዝቢ ካብቲ ዘለዎ ሽግር ኣውጺኻ ምስ ኣምላኽ ዓሪቕካ ናይ ኣምላኽ ሰባት ምግባር እዩ ስልጣንካ። ዋ ማይ ጋድ፣ እንታይ መሲልኩም? ማራካ ሳካሽ ናይ ኣምላኽ ሰብሲ ክምስክር ጸኒሑ ሓቀይ ምሽ? ክምስክር ጸኒሑ ሓቀይ? ክምስክር ጸኒሑ እንታይ ኢሉ? ክመውት ዝደለየ ሰብሲ ካብ ሞት ሲ ተገይረ ኣጋላጊለ ኢሉ። ኣንታ ዓው ኢልካ ኣሜን በል። ክመውት ደለየ ሰብሲ እንታይ ገይረዮ? ካብ ሞት ሲ ኣጋላጊለዮ። ንስኻ ኸዓኒ ናብ ሲኦል ክኣቱ ደለየ ሰብሲ ኣይኣቱ ኢልካሲ። ክብሪ ንኣምላኽ ይኹን። That's why ሎማዓንቲ ንቕበሎ ዘለኣለማዊ ዝኾነ ሓይሊ ኣሎ። ዘለኣለማዊ ዝኾነ መለኮታዊ ስልጣን ኣሎ። ኣሜን። That's why ብዝላየ ክዛረብ እየ፣ ስምዐኒ ኢኻ፣ ሎማዓንቲ ስልጣን ተቐቢልካ ኢኻ ትወፅእ። ዘለኣለማዊ ዝኾነ ስልጣን፣ ሱፐርናቹራል ፓወር ዝበሃል ኣሎ። መለክዒ ዘይብሉ፣ መለክዒ ዘይብሉ። ክዛረብ ከለኻ ኣፍካ ምስ ከፈትካ ኣጋንንቲ መናፍስትን ክቃወምዎ ዘይክእሉ ሓይሊ ሎማዓንቲ ኣባኻ ክግጠም እዩ። ማንም ደው ከብሎ ዘይክእል። እንታይ ኢሉ? ነቲ ቃል ካብ ኣፉ ዝወፅእ ነበረ እንታይ ኣይኮነን? ክማጎትዎ ኣይከኣሉን ዝብል ቃል ኣሎ። ስለዚ ክማጎትዎ ዘይከኣሉ ሓይሊ መንፈስ ቅዱስ ኣብኡ ስለ ዝነበረ እዩ። ስለዚ ሎማዓንቲ እግዚኣብሔር ንብዙሓት ሰባት ብኣኻ ምእንታን ከድሕን ኣሉ ክበሃል ዘይክእል ናይ እግዚኣብሔር ክብሪ ኣብ ህይወትካ ሎማዓንቲ መፅዩ። የሱስ ጎይታ እዩ። ስለዚ ብዛዕባ መጀመርታ ብዛዕባ ዕርቂ ክዛረብ እየ፣ ናይ ኣምላኽ ሰብ ክትሓባበረኒ ኢኻ ምንባብ ማለት እዩ። ብዛዕባ ዕርቂ ክዛረብ እየ። ዕርቂ ከመይ ማለት እዩ? ዕርቂ እንታይ ማለት እዩ? ዕርቂ ቁሩብ ክንዛረብ ኢና፣ ክብሪ ንኣምላኽ ይኹን። That's why ኤፌሶን ምዕራፍ 2 ጥቕሲ 13 ክሳብ 15 ኣንብቡለይ። ፕሊስ፣ ክሰምዑኒ ከለኹም ኣነ ከም መምህር ኣብዚ ደው ኢለ ኣለኹ፣ ምሽ ሓቀይ? ይምህር ኣለኹ። That's why ክዛረብ ከለኹ ከም ድላየ ክዛረብ እየ። ሰሚዕኹም ከኣ ንስኹም ከኣ ከም ድላይኩም ግበሩ፣ ሕራይ? ክዛረብ ከለኹ ሲ ኣምላኽ ዝበለኒ እየ ክዛረብ ማለት እየ። ሰሚዕኹም ከኣ ንስኹም ከኣ ከምቲ ትሰምዑ ኮንኩም ንበሩ። ክብሪ ንኣምላኽ ይኹን። ሶ ኣንብበለይ እስከ። ኤፌሶን 2። ኤፌሶን 2 ካብ 13። ኤፌሶን 2 ካብ 13። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ኦኬ፣ ቀጽል። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ። ስዒሩ። በቃ ትውዳእ፣ ኣብያ ትውዳእ መስለኒ እታ 15። ክብሪ ንኣምላኽ ይኹን። መጀመርታ ክርስቶስ ምሳና፣ ኣምላኽ ምሳና ክዕረቕ ከሎሲ ንወዱ የሱስ ልኢኽዎ፣ ምሽ? ደሓር ክንዛረብ ኢና ጽቡቅ ጌርና። ንወዱ የሱስ ምስ ለኣኾ፣ እቲ ከልካሊ ዝነበረ ዕርዲ ቀንጢጡ፣ ንዓና ሰላም ኣበሲሩ፣ ምስ ኣምላኽ እንታይ ጌርና? ዓሪቕና። መጀመርታ ሰብ ምስ ኣምላኽ ይዕረቕ ዘለዎ። ኦ፣ ሃሌሉያ። ነቶም ክልተ ዝነበሩ ፋሕፋሕ ኢሎም ተበታቲኖም ንኣምላኽ ዘይፈልጡሲ፣ ክርስቶስ የሱስ ካብ ድንግል ማርያም ተወሊዱ፣ ነቲ ከልካሊ ዕርዲ ሕጊ ዝነበረ መጋረጃ ንኣምላኽ ከይንርኢ ዝኸልከለና፣ ብገዛእ ስግኡ እንታይ ገይሮ? ቀንጢጥዎ። ትዝክሩ ዲኹም? ትዝክሩ ዲኹም? ደስ ትብለኒ፣ ክብሪ ንኣምላኽ ይኹን። ሓንቲ መዓልቲ ኣብ ሓደ ቦታ ንሓንቲ ሰብ ምስክረላ፣ ምስክረላ ሲ ላህ ኣቢላትኒ። ላህ፣ ላህ፣ ላህ። ትፈልጡ ዲኹም? ኣይትፈልጥን ኢኻ ቃል ኣምላኽ። ስለ ግን ንስኻ ኣቢላትኒ። ሽዑ እንታይ ኢለያ? ኣብ ጎይታ ሲ ኣብ መስቀል ተሰቒሉ ሓቀይ ምሽ? ሓደ በዚ፣ ሓደ በዚ ኸዓ ነይሮም። እቲ በቲ ዘሎ ሲ እንታይ ኢሉ? ንሕና ሲ ዓመፅቲ ኢና። ጎይታይ ኣብ መንግስትኻ ዘክረኒ ምስ በሎስ፣ ሕጂ፣ ሕጂ ምሳይ ኣብ መንግስቲ ኣምላኽ ኣለኻ ዶ ሓቀይ ኢልዎ? ሽዓ ስለ ዝኣመነስ ምሳይ ኣለኻ ኢልዎ። ኣብ ሉቃስ ልክዕ ተፈጸመ ምስ በለሲ፣ መጋረጃ ቤት መቕደስ ከኣኒ ኣብ ክልተ እንታይ ኾነ? ኣየናይ? እቲ ከልካሊ ሕጊ ዝነበረ፣ ንኣምላክ ከይንሪኦ ዝኸልከለና፣ ንዘበናት ቅድስቲ ቅዱሳን ከይንኣቱ ዝኽልክል ነበረ መጋረጃ፣ ብገዛእ ስግኡ እንታይ ገይሮ? ቀንጢጥዎ። ደሓር እንታይ ገይርና? ምስ ኣምላኽ ጽልኢ ዝነበርና፣ ጽልኢ ዝበሃል ብገዛእ ስግኡ ኣርሒቑ፣ ምስ ኣምላኽ እንታይ ገይርና? ክርስቶስ ዓሪቕና። መጀመርታ ዝዓርቕ እሱ መጀመርታ ክዕረቕ ክኽእል ኣለዎ። ኣሜን ዶ? ስለዚ ንስኻ ኣምላክ ክርእየካ ከሎ ብየሱስ ክርስቶስ ምስ ኣምላክ ተዓረቅካ ሰብ ኢኻ። ኣያያያ። ናይ ዕርቂ ባህሪ ክነግረካ እየ። ክልተ ሰብ እንድሕር ደኣ ተባኢሶም መንገዶም ሕማቕ እዩ ዝኸውን። ክልተ ሰብ እንድሕር ደኣ ተባኢሶም ክርእዮ ኣይደልነ፣ ክርእያ ኣይደልነ፣ ክጥምታ ኣይደልነ፣ ክጥምቶ ኣይደልነ፣ ከምዚ ባእሲ ኣለና ተባሂልካ ሲ እንዳተጠማመትካ ኢኻ ትኸይድ። ስለዚ እግዚኣብሔር ንዓና ክርእየና ከሎ ብኸምኡ እዩ ዝርእየና ነይሩ፣ ብምኽንያት ናይ ኣዳም ውድቀት። ስለዚ እዚ ኣብ መንጎ ኣምላኽን ኣብ መንጎ እግዚኣብሔር ነበረ ከልካሊ ዕርዲ እንድሕር ደኣ ክፈርስ ኮይኑ፣ የሱስ ዝበሃል ክመጽእ ክኽእል ኣለዎ። የሱስ እንድሕር ደኣ ክመጽእ ኮይኑ ኸኣ እንታይ ክገብር ኣለዎ? ነቲ ከልካሊ ዕርዲ ኣብ መንጎ እግዚኣብሔርን ኣብ መንጎናን ዘሎ ባእሲ እንታይ ክገብር ኣለዎ? ክዓረቕ ክኽእል ኣለዎ። ክዓረቕ ተኾይኑ ኸኣ ብጀካ ንሱ፣ ብጀካ ክርስቶስ ብቑዕ ኮይኑ ኣብ ቅድሚ ኣምላኽ ክቐርብ ዝኽእል ሓይሊ ወላ ሓደ የለን። ሃሌሉያ። ስለዚ እንታይ ኢሉ ዕብራውያን ክዛረብ ከሎ፣ ደም በጊዕን ኣርሑን ሓሙሽን ተነጺጉ ንምንጻህ እኳ ይጠቅም ካብ ነበረ፣ ኣበይ? ኣብ ብሉይ ኪዳን። ኣብ ሓድሽ ኪዳን ግና የሱስ ክርስቶስ ሓንሳብን ንሓዋሩን ነፍሱ በጃ ሂቡ ምስ ኣምላኽ ወያና ማካስ። ክብሪ ንኣምላኽ ይኹን። ስለዚ ይብል ኣለኹ፣ እግዚኣብሔር ንወዱ ክልእኾ ከሎ ዘለኣለማዊ ዕርቂ ምስ ኣምላኽ ምእንታን ክኸውን እዩ። ምስ ኣምላኽ እንታይ ክኸውን? ዘለኣለማዊ ዕርቂ ምእንታን ክኸውን እዩ። ቢኮዝ እቲ ዝነበረ ብምሉኡ ዘበናት እንድሕር ርኢናዮ፣ ኣምላኽ ብተፈላለየ ምስ ሰባት ክዕረቕ ይፍትን ነይሩ። እቲ ዝኸውን ነበረ መዕረቒ ዝበሃል ባእታ ግን ንኣምላኽ ብቑዕ ኮይኑ ኣይተረኽበን። ስለዚ ኤፌሶን ክዛረብ ከሎ ጳውሎስ ይብል ኣሎ፣ እቲ ከልካሊ ዕርዲ ሕጊ ዝበሃል ሲ ብገዛእ ስግኡ ኣርሒቑ ምስ ኣምላኽ እንታይ ጌርና ዓሪቕና እዩ ይብል ኣሎ። ኦ ማይ ጋድ! እዚ ክርስቶስ እዚ፣ ነዚ ክርስቶስ እዚ ካብ ምስዓብ እንድሕር ተሪፍካ ወይለኻ። ነዚ በጃ ህይወት ዝሃበ በጊዕ ኮይኑ ተሓሪዱ ነቲ ከልካሊ ዕርዲ ወላ ሓንቲ ከይገበርና ከለና ብኸምኡ ኣፍቂሩ ምስ ኣምላክ ክንፋቐር ዝገበረና ሲ ነዚ ካብ ምስዓብ ሲ ንድሕሪት እንድሕር ተመሊስካስ ካብኡ ዝበልጽ ነገር የለን። ካብኡ ጥዕም ነገር ሲ ኣይትረክብን ኢኻ። ዛትስ ዋይ ካባኻ ሲ ናበይ እሞ ክንከይድና? ንስኻ ናይ ዘለኣለም ቃል ህይወት ኣለካ። ካባኻ ንሓርዮ ነገር የለን። ቢኮዝ ንስኻ በጊዕ ኮንካ ተሓሪድካ ህዝብን ኣህዛብን ምስ ኣምላኽ ክትዓርቕ ኢኻ መጺኻ። ኣሕና ንዑ ምስክር ኢና። ዮሃንስ ክዛረብ ከሎ እቲ ዝረኣናዮ ዝሰማዕናዮ፣ ብኣእዳውና እውን ዝሃሰስናዮ ብዛዕባኡ ንዛረብ ኣለና። ንሱ ዘለኣለማዊ ኣምላኽ እዩ። ምስ ኣምላኽ ክንዕረቕ ምእንታን ስግኡ በጃ ሂቡ ነቲ ከልካሊ ዕርዲ እንታይ ገይሩ? ቀንጢጥዎ። ዎው፣ ሃሌሉያ። ስለዚ ሙሉእ ምምላድ ዝበሃል ኣብዚ ተፈጺሙ። ሙሉእ ምምላድ፣ ሙሉእ ምምላድ ስለ ዓለም፣ ስለ ህዝብን ኣህዛብን፣ ስለ እስራኤል፣ ስለ ብሙሉእ ፍጡር ዝበሃል ሲ እቲ ዝዓበየ ምምላድ ዝበሃል ኣብዚ እዋን እዚ እዩ ኮይኑ። ማይ ጋድ፣ ክርስቶስ ክሞት ከሎ ኣምላኽ ምስ ነይሩ እዩ። ክብሪ ንኣምላኽ ይኹን። ዘለኣለማዊ ሓሳብ እዩ ኸኣ ነይሩ፣ ናይ እግዚኣብሔር ዘለኣለማዊ ሓሳብ እዩ ነይሩ። ንምንታይ ግን እዚ ኣድልዩ? ዋይ፣ ዋይ፣ ዋይ? ንምንታይ ሲ ክርስቶስ ሲ ሰብ ኮይኑ ተሃሪሙ ተቐጥቂጡ ክመውት ሞይቱስ ካብ ምዉታት ክትስእ ዝተገበረሉ ዕላማስ ንምንታይ? ሓሲብካ ትፈልጦ? እግዚኣብሔር ቃሉ ልኢኹ ንምንታይ ንሰባት ዘይፍውሶም? ምኽንያቱ እቲ ሓጢኣት ክግበር ከሎ እንታይ ተገይሩ? ብኣካል ብምብላዕ እዩ ተገይሩ። ክርስቶስ ከዓ ብኣካል መጺኡ ንህዝቢ ክገብር ሓራ ዶ ውፅእ? ኣሜን ዶ? ኣሜን ዶ? ስለዚ ኣብዚ ሓዙ ሕጂ ሰብ ምስ ኣምላኽ ተባኢሱ ኣሎ። ኤፌሶን ድሓር ይዛረብ ዘሎ ሰብ ግን ምስ እንታይ ስሎ? ምስ ኣምላኽ ተባኢሱ ኣሎ። ሕጂ ኣብ መንጎ ኣምላኽን ኣብ መንጎ ሰብን እንታይ የድልያ ኣሎ? ዓራቂ የድልያ ኣሎ። ኣብ ቀዳማይ ሳሙኤል ምዕራፍ 2 ጥቕሲ 25 ከይድና። ቀዳማይ ሳሙኤል ምዕራፍ 2 ጽቡቕ ገይሩ ኤሊ ተዛረቦ ዘረባ እዩ። ኤሊ ተዛረቦ ዘረባ እዩ። ጽቡቕ ገይሩ ገሊጽዎ ኣሎ። እንታይ ኢልዎ? ሰብ ንሰብ እንተተበደለሲ ኣምላኽ ይፈርዶ። ሰብ ንእግዚኣብሔር እንተበደሎ ግና መን የማልድ? መን ተገብር? መን የማልድ? እታ ትምህርትና እዚኣ እያ። መን የማልድ? መን ምስ መን? ሰብ ምስ ኣምላኽ እንተበደለ ግን መን የማልድ? እግዚኣብሔር ቆትሎም ምስ ዝደለየ ግና ዘረባ ኣቦኦም እንታይ ገበሩን? ኣይሰምዑን። ኣነ ንዓሞ ዝወደይ፣ ወደይ እንዲዚ ክብርና ኣምላኽ ይኹን። ኣነ ምስ ናቲ እንድሕር ተባኢሰ ኣሮን መጺኡ ዓርቀና ክእል እዩ። ከምኡ ድዩ ሓቀይ? ኣነ ምስ ናቱ ብዝኾነ እንድሕር ተባኢሰ ተቃይመ ኣሮን መጺኡ ተብለኒ፣ ባዕ ንዓባ ከምዚ ስኻ ትዓቢ ስኻ ትንእስ ስኻ ከምዚ ከምዚ ኢሉ ክዓርቀና ይኽእል እዩ። ወዲና ኮፍ ይብል ሽዑ ናይ ኣምላኽ ሰብ ማለት እዩ። ሽዑ ተረኺበ እንታይ ይብሎ? ናቲ ወደይ ኢለ ሓቂፈ ስዕሞ ሓቀይ ድየ? ምክንያቱ ጽቡቕ ጌርካ ተረዲእኒ ቃል ኣምላኽ፣ ፍርሃት ኣምላኽ ኣብ ውሽጠይ ይመጽእ እሞ ሓቂፈ ስዕሞ። ሰብ ምስ ኣምላኽ እንድሕር ተባኢሱ ግን መን እዩ ዝዓርቆ? መን የማልደሉ ይብሎ ኣሎ። Hear me, because ኣዝዩ ከቢድ ነገር እዩ። ኣበይ? ኣብ ግዜ ኤሊ፣ ኣብ ግዜ ሳሙኤል። ኣሜን ዶ? እንዳመጽኦ ከለኹ ሲ ኣብ ዘበን እዚ ምፍጣረይ ማለት እዩ። ኣብ ዘበን እዚ ምፍጣረይ። ቀደም ቆልዑት ከለና ናብ ጎይታ ዝመጽናሉ ማለት እዩ። ወዲ ምስ ወዲ ክመርዓዑ እዮም ገለ ገለ ሰምዕ። ኣብ ዘበንና ኣይከውንን ንብል ነርና። ኣብ ግዜናስ ኣይከውንን እዩ። ከምዚ ክኸውን እዩ ብዙሕ ዝሰማዕናዮ ነገር ሲ ሕጂ ኣብ ዘበንና ይኸውን ኣሎ። እንታይ ማለት እዩ? እቲ ምጽኣት ጎይታስ ይቕልጥፍ ኣሎ ማለት ሓቀይ ምሽ? እቲ ጎይታ ዝበሎ ይኸውን ኣሎ። ኣብ ዘበን እዚ ኸኣኒ ከቢድ ዝነበረሉ ግዜ ብዛዕባ ክርስቶስ ወላ ሓንቲ ዘይሕሰበሉ ብጽላሎት ጥራሕ ሲ ኣብ ብሉይ ኪዳን ንክርስቶስ ዝርእዩሉ ዝነበሩ ዘበን እዩ። እንታይ ኢሉ ኤሊ? ኤሊ እንታይ ኢሉ? ሰብ ምስ ሰብ ተተባእሰ ሲ ሰብ ዓርቆ፣ ሰብ ምስ ኣምላኽ ተተባእሰ ግን መን የማልደሉ? Which means ትዝክሮ ዶም ቃል ኣምላኽ? ደቂ ኤሊ ሲ፣ ኤሊ ማለት ካህን ዝነበረ እዩ፣ ንሳሙኤል ዘዕበየ እዩ። You hear me? ደቁ ሲ ካብቲ መሰውኡ እንዳበልዑ ተኻኽ ምስ ኣበልዎ ሲ ጥርዓን ምስ መጸ ንደቁ ኢኹም ኢልዎም። ሰብ ምስ ሰብ ተተባእሰ ሰብ ዓርቆ፣ ሰብ ምስ ኣምላኽ ተባእሰ መን ዓርቆ ኢልዎም። ወላ ሓደ። ኦኬ፣ ወላ ሓደ። ሽዑ ኣብ ሓድሽ ኪዳን ኣብ ሮሜ ምዕራፍ 23፣ ኣብ ሮሜ 3:23 እንድሕር ከይድና እንታይ ይብል? ኩሉ ሓጢኡ ክብሪ ኣምላኽ ስኢኑ። መን? ኩሉ። ኩሉ ማለት ኩሉ እዩ። ኣብቲ እዋንቲ ፈሪሳውያን ነይሮም፣ ሰዱቃውያን ነይሮም፣ ናይ ሃይማኖት ሰባት ነይሮም፣ ዝጽልዩ ሰባት ነይሮም፣ ጾሙን ጸሎት ዝወስዱ ሰባት ነይሮም። ግን ኩሉ ሰብ ሓጢኡ ክብሪ ኣምላኽ እንታይ ደልዩ? ስኢኑ። ስለዚ ክብሪ ኣምላኽ እንድሕር ስኢኑ፣ ኩሉ እንድሕር ሓጢኡ፣ ሓደ ዓራቒ ኣካል የድልይ ኣሎ ማለት እዩ። ሃሌሉያ። ዘማልድ ሓደ ዓራቒ ሰብ ኣሎ። ኣብ ዕብራውያን 10:31 ከምዚ ኣሎ፣ ኣብ ኢድ ህያው ኣምላኽ ምውዳቕሲ ክንደይ ተገብሪ የስካሕክሕ ኢሉ። ኣብ ኢድ መን? ኣብ ኢድ ህያው ኣምላኽ ምውዳቕሲ ክንደይ የስካሕክሕ። እዚ ኩሉ ሕጂ ምሓዝዎ ከቢድ ምዃኑ ከርድአኩም ኢለ። ነዚ ከቢድ ነገር ግን ሓንቲ መዓልቲ ሓደ ብስራት ክመጽእ ኣለዎ። ሓደ ብስራት ክመጽእ ክኽእል ኣለዎ። እቲ ብስራት ከኣኒ ዝዓርቕ ዓራቒ ኣካል ክመጽእ ክግለጽ ክኽእል ኣለዎ። ስለዚ እታ ናይ መወዳእታ ዝኾነትና ጉዳይ ኩሉ ሰብ ሓጢሲ ክብሪ ኣምላኽ ስኢኑ። እንታይ ማለት እዩ? ኩሉ ሰብ ነንሕዱ ይባስ፣ ነንሕዱ ይተሃረም፣ ናይ ብጻይ ነገር ደሊ፣ እቲ ዝበሃል ሕግን እምነትን ሕልናን ዝበሃል ነገር ብምሉእ እንታይ ኮይኑ ጠፊኡ። ስለዚ ኩሉ እንታይ ኮይኑ ሓጢስ ክብሪ ኣምላኽ ስኢኑ። በብመንገዱ ይኸይድ፣ ናይ ገዛእ ርእሱ ይሓስብ፣ ንሓዉ ኣየኽብርን፣ ንሓዉ ኣየፍቅርን። ትእዛዝ ኣምላኽ ኣፍሪሱ ብምሉኡ ብገዛእ ስግኡ ክኸይድ ምስ ጀመረ እንታይ ኢልዎ? ኩሉ ሓጢኡ ክብሪ ኣምላኽ ስኢኑ። ኣነ እስከ በል፣ ሕጂ ዝነብሮ ዘለኹ ናብራ፣ ዝነብሮ ዘለኹ ናብራ ብኽብሪ ኣምላኽ እዩ። ትፈልጡ ዲኹም? ንስኻ ብኽብሪ ኣምላኽ ዝመልእኻ ፍጡር ሰብ ኢኻ። ብኽብሪ ኣምላኽ ዝመልእኻ ሰብ ኢኻ። ኣሜን ዶ? ኣምላኽ ምስክረይ፣ ኣምላኽ ብዛዕባኻ ክዛረብ ከሎ፣ ጓለይ ወደይ ክብረይ ዝመልአት እያ፣ ክብረይ ተሰከመት እያ። ምክንያቱ ብክርስቶስ የሱስ ተቐበልካ ክብሪ ኣባኻ ኣሎ። ናይ ልብዚ ግን ኩሎም ሓጢኦም ክብሪ ኢኻ ትስንሕ ሓጢኻ። ኩሎም ሓጢኦም ክብሪ ኣምላኽ ስኢኖም። That's why እዚ ክብሪ እዚ ክምለስ ክኽእል ኣለዎ። ብቐዳማይ ክዛረብ ከለኹ እንታይ ኢለ ነይረ? ኣዳም ቅድሚ ሓጢኣት ምግባሩ ህይወቱ ብምሉእ ብኽብሪ እዩ መሊኡ ነይሩ። ኣሜን። ኣሜን፣ ኣሜን፣ ኣሜን። ኣሜን። ኣዳም ክነብር ከሎሲ ብኽብሪ እዩ ዝነብር ነይሩ። ሃሌሉያ። ሎማዓንቲ ገለ ሰብ ምትሳእ ክኾነልኩም እዩ። ኣሜን። ገለ ሰብ ሎማዓንቲ ምትሳእ ክኾነልኩም እዩ። ክብሪ ኣምላኽ ለቢስኩም ምውጻእ ክኾነልኩም ሎማዓንቲ። ኣሜን። ክብሪ ኣምላኽ። ኣነ ብመንፈሰይ ከምኡ ሪአ ኣለኹ። ክብሪ ኣምላኽ ዝለብስ ሰብ ሎማዓንቲ ኣሎ። ከይደኸመ ዝነብር፣ ከይጸዓረ ዝነብር፣ ከይጨነቐ ዝነብር፣ ከይተወግአ ዝነብር፣ ላዕልን ታሕትን ከይበለ ዝነብር ኣብ ማእኸልና ሰብ ሎማዓንቲ ኣሎ። እቲ ቀዳማይ ኣዳም ብኦሪጂናሉ እንድሕር ርኢኻዮ ክብሪ ኣምላኽ ዝመልአ እዩ። እቲ ቀዳማይ ኣዳም ብኦሪጂናል እንድሕር ርኢኻዮ ይብለካ ኣለኹ፣ ክብሪ ኣምላኽ ዝመልአ እዩ። ኣነ ክነግረካ እየ ሎማዓንቲ፣ ብሉጽ ሰብ፣ ጽቡቕ ማኪና ዝዝውር፣ ሃብታም ሰብ፣ ጥዑም ጨና ተለኸየ፣ ኣዝዩ ይጠዓመሉ፣ ኣፍ ልቡ ነፊሑ ዝኸይድ ሰብ ርኢኻ ኣብ ቅድሚያ ወላ ሓንቲ የብሉን። ኣብ ቅድሚያ ወላ ሓንቲ የብሉን። ኣብ ቅድሚያ ወላ ሓንቲ የብልካን በሎ። ቢኮዝ ንስኻ ክብሪ ኣምላኽ ዝጸርካ ሰብ ኢኻ። ንስኺ ክብሪ ኣምላኽ ዝጸርኪ ሰብ ኢኺ። ኣብ ቅድሜኺ ኣምላኽ እንድሕር ደኣ ተገሊጹ፣ እግዚኣብሔር ንዓኻ እዩ ዝጽውዐካ። ንዑ ኣይኮነን ዝጽውዖ፣ ንዑ ረጊጹ ሓሊፉስ ንዓኻ እዩ ዝጽውዐካ። ቢኮዝ ንኣምላኽ ብማኪና ኣይተቕንኦን ኢኻ። ንእግዚኣብሔር ብጽቡቕ ክዳን ኣይተቕንኦን ኢኻ። ንእግዚኣብሔር ብጽቡቕ ገዛ ኣይተቕንኦን ኢኻ። ንእግዚኣብሔር ብገንዘብ ኣይተቕንኦን ኢኻ። ንእግዚኣብሔር ተቕንኦ ክብርኻ፣ ክብሪ ኣምላኽ ኣባኻ ክረአ ከሎ እዩ። ፕሬዝ ጋድ። የሱስ ጎይታ፣ ኣሜን። ስለዚ ክብሪ ኣምላኽ ክምለስ ክኽእል ኣለዎ። ጎይታ ዝዛረብ ብዛዕባ ክብሪ ደኣ እምበር ብዛዕባ ሓላፊ ኣይዛረብን እዩ። ብዛዕባ ክብሪ ይዛረብ። ስለዚ ሃዋርያ ጳውሎስ ዝተረድኦ ኣብ 3:23 ኩሉ ሰብ ሓጢኡ ክብሪ ኣምላኽ ስኢኑ። ስለዚ እቲ ተወሰደ ክብሪ ኣምላኽ ክምለስ ክኽእል ኣለዎ። ውይ፣ ያ፣ ያ። ማይ ጋድ። ኣቱም ሰባት በጃኹም ናብ ጻውዒትኩም ጠምቱ። ናብ ጻውዒትኩም ጠምቱ። ከምኡ ኢሉ ሓቀይ ብዙሓት ሰባት ኣይጸውዑን ኢሉ። ብዙሓት ሰባት በጃኹም እንታይ ኢሉ ናብ ጻውዒትኩም ጠምቱ ኢሉ። ብዙሓት ለባማትን ብዙሓት ፈላጣትን ብዙሓት ምሁራትን እናሃለዉ ከሎ ንዓኻ ንዓሻ እግዚኣብሔር መሪጹ። ንዓኻ ዝጠቅም ሰብ እግዚኣብሔር ንዓኻ መሪጹ። ክብሪ ኣባኻ ክፍስ እግዚኣብሔር መሪጹ። ዝገርመካሲ ማካ ታራቮሳ ሺዲቫናሞስ ክነግረካ እየ፣ ክብሪ ንኣምላኽ ይኹን። ቢል ጌትስ ዝበሃል ሃብታም ሰብኣይ ኣሎ መቸም ኩላትና ንፈልጦ ሓቂ ደ? ቢል ጌትስን ንስኻን ኣብ ቅድሚ ሓደ ፕረዚደንት ትቐርብ ቀዳማይ ጸዋዓ መን ይኸውን? ቢል ጌትስ ዝኸውን። ምክንያቱ ሃብቲ ኣለዎ፣ ፍልጠት ኣለዎ። ኣብ ቅድሚ እግዚኣብሔር ቢል ጌትስን ያናማ ካታራቦሳ ያናሞስ ኣብ ቅድሚ እግዚኣብሔር እስኻን ቢል ጌትስን ደው ተልካ ከኣኒ እግዚኣብሔር ንዓኻ ይጽውዐካ። ምክንያቱ እስኻ ክብሪ ኣምላኽ ዘለካ ናይ እግዚኣብሔር ሰብ ስለዝኾንካ። ሃሌሉያ፣ ፕሬዝ ጋድ። ኣቱም ሰባት ማራካስያ ቃል ኣምላኽ ኣብ ሶን ሓደ ሓቀይ ኣንታ ደቂስካ ኣለኻ ተስእ ሓቀይ ኢሎ ብርሃን ኪበርህ ኢልኪ እሞ ተስኢ ብርሂ ሻይን ግበሪ። ሎማዓንቲ ማካሳጋ ካብ ፍዘት፣ ካብ ፍዘት፣ ካብ ምዕዛም፣ ካብ ጭንቀት ሎማዓንቲ ወፂና በሪሂልና። ሎማዓንቲ ኣነ ኣይፈልጥን እየ። ገለ መንፈስ ኣብዚ ጉባኤ ኣትዩ ኣሎ። ገለ ሓይሊ ኣብዚ ጉባኤ እዚ ሎማዓንቲ ኣትዩ ኣሎ። ገለ መንፈስ ሎማዓንቲ ኣብዚ ጉባኤ እዚ መፂኡ ኣሎ። ናይ እግዚኣብሔር ሓይሊ ኣብዚ ጉባኤ ሎማዓንቲ መፂኡ ኣሎ። ገለ ነገር ሎማዓንቲ ክኸውን ኣብ ህይወትካ ዝልወጥ ነገር ሎማዓንቲ ኣሎ። ክብሪ ንኣምላኽ ይኹን። ስለዚ ዓራቒ ኢልካ ትጽውዖ፣ ዓራቒ ኢልካ ትጽውዖ፣ ዓራቒ ኢልካ ትጽውዖ፣ ለባም፣ ንፉዕ፣ ህይወቱ በጃ ዘሕልፍ፣ ዘይስሱዕ፣ ዝተኣመነሉ ፍጡር ክኸውን ኣለዎ። ኣሜን ዶ? ጃስ የሱስ ክመጽእ ከሎ ሙሉእነት ዘለዎ ኮይኑ ይመጽእ እዩ። ጎደሎ ዘይብሉ ኣምላኽ እንታይ ኢሉ? ብኡ ዝሰመርኩ ፍቱው ወደይ እዩ። ንዕኡ ዝብለኩም ስምዕዎ ማለት እሱ ክዓርቕ ብቑዕ እዩ። ምክንያቱ ክብሪ ክመልስ ብቑዕ እዩ እሱ። ኩሉ ሰብ እንታይ ሲኑ? ክብሪ እንዲ ሲኑ ዘሎ ሓቀይ። ነቲ ክብሪ ክመልስ ዝኽእል መን እዩ? እሱ እዩ ዝብለኩም ስምዕዎ። ንዕኡ ዝለኣክዎ ዕርቂ ክገብር ምእንታን ኢሉ እዩ ጎይታ እንታይ ገይሩ? ሰዲድዎ። ክብሪ ንኣምላኽ ይኹን። ኣብ ወንጌል ዮሃንስ፣ ኣብ መልእኽቲ ዮሃንስ፣ ኣብ መልእኽቲ ዮሃንስ 2:2 ከም ዝብል ኣሎ። ንሱ ድማ ብናይ ሓጢኣትና መተዓረቒ እዩ፣ ብናይ ሓጢኣት ኩሉ ዓለም ደኣ እምበር ብናይ ሓጢኣትና ጥራሕ ኣይኮነን። እሱ እንታይ እዩ? ንሱ ድማ ብናይ ሓጢኣትና እንታይ እዩ? መተዓረቒ እዩ። ብናይ ሓጢኣትና፣ ብናይ ሓጢኣት ኩሉ ዓለም ደኣ እምበር ብናይ ሓጢኣትና ጥራሕ እንታይ ኣይኮነን? ኣይኮነን። እሱ ብዛዕባ ሓጢኣትና እንታይ እዩ? ዓራቒ እዩ ይብሎ ኣሎ። ክብሪ ንኣምላኽ ይኹን። ዓራቒ እዩ። ሓጢኣት ማለት እንታይ ማለት እዩ? እንታይ ማለት ሓጢኣት ማለት? ሕጂ ሓጢኣት ኢለኩም እኮ እንታይ ትብሉ መስልኩም? ዝሙት፣ ስኽራን፣ ዕብዳን። ኣገ፣ ኣብ ገላትያ ምዕራፍ ክንደይ ዘሎ? ምዕራፍ 5 ጥቕሲ 21 ዘሎ ሓቀይ? ንዒና 23፣ 22 ንዒና ነምጻእ ምሽ? ብጥርኑፍ ግን ሓጢኣት ማለት ዕላማኻ ምስሓት ማለት እዩ። ኣለኻ ዶ? ሓጢኣት ማለት ሲ ዕላማኻ ምስሓት እዩ። ሎማዓንቲ ኸኣ ዕላማና ምእንታን ክንሃርም ናብ ዕላማና ኢና ክንምለስ። ኣሜን። ናይ እግዚኣብሔር መንፈስ ከምኡ እዩ ዝመጽእ። ኣብ ቅድሚ ኣምላኽ ጻድቕ ዝበሃል የለን፣ ጽድቁ ዝምካሕ የለን። ተዓራቒ እዩ ከምኡ ጌርና ምሽ? ስለዚ ኩሉ ሓጢኡ ሲ፣ ምስ ሓጠየ ሲ ዓራቒ ኮይኑ እንታይ ገይሩ መጺኡ? ጎይታ ሲ ሓጢኣት ናይ መን? ናትካንን ናይ ዓለምን እንታይ ገብር መጺኡ? ክዕሪን ከስተኻኽልን መጺኡ። ስለዚ ዕላምኡ ዝሰሓተ ፍጡር እንድሕር ኣሎ ኮይኑ፣ ናቲ ዘለኣለማዊ ዝኾነ ናይ እግዚኣብሔር ዕላማ ምእንታን ክጽውዕካ ክርስቶስ ዓራቒ ኮይኑ ናብ ምድሪ መጺኡ። ሎሚ ትብዓት ክስምዓካ እዩ። ክብሪ ንኣምላኽ ይኹን። ኣብ ማእኸልና ናይ ኣምላኽ ሰባት ኣለኹም። ኮምፓስኩም ጠፍአኩም፣ ዕላማኹም ዝሰሓትኩም። ሎማዓንቲ ናብ ዕላማኹም ምእንታን ክትምለሱ ናይ እግዚኣብሔር ዕርቂ ሎማዓንቲ ኣብዚ ጉባኤ እዚ ክፍጸም እዩ። ኣሜን ዶ? ያ፣ ከም ዝበሃል ምሻ ኣሎ፣ ከም ዝበሃል ኣሎ ክነግረኩም እየ። ኣሜን። ትፈልጥዎ ኢኹም፣ እቲ ዕላል ክደግሞ እየ። ስለ ትፈልጥዎ፣ ኣሜን። ሓደ መጺኡ፣ ናብ ቀሺ መጺኡ፣ "ሎማዓንቲ ክንሳሕ ደልየ" ኢልዎ። "እንታይ ጌርካ?" ኢልዎ። "ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ሓንቲ መዓልቲ ግን ንዓኹም ሰሪቐኩም ነይረ" ኢልዎ። ኩሉ ኣምላኽ ገዲፍካ ኣሎ፣ ሓዳግ እንድዩ፣ እታ ናተይ ግን ኣይሓደገልካን ደሎ። ምለሳ ኢልዎ። ከምኡ ዝበሃል ኣብ ኣምላኽ የለን። ዕርቂ ናይ ኣምላኽ ሙሉእ ዕርቂ እዩ። ኣሜን ዶ? ከምዚ ጌርካ ኔርካ፣ እዚ ጌርካ ኔርካ፣ እዚ ጌርካ ኔርካ፣ እወ ይድምሰስ። ክብሪ ንኣምላኽ። ኣሜን። ምክንያቱ እንድሕር ደኣ ሰብ ናብ ክርስቶስ ብምልኣት ከምኡ ምዃኑ ኣሚኑ እንድሕር ደኣ ናብኡ መምጺኡ፣ ክርስቶስ ብምልኣት እንታይ ዝገብር? ሓጢኣትካ ይድምስሶ። ሎሚ ኣብ ማእኸልና ሰብ ዝቐተለ ተሎ ሎማዓንቲ ሕድገት ክግበረሉ እዩ። ምክንያቱ ክርስቶስ የሱስ ወላ ሰብ ዝቐተለ ይብለካ ኣሎ። ኣብ ቀዳማይ ቆሮንቶስ ምዕራፍ 6 ገሊኻትኩም ሰኽራማት፣ ግብረ ሰዶም ዝገበርኩም፣ ዘመውቲ፣ ቀተልቲ ሰብ ከማን ዝነበርኩም ሓቀይ ኢሎ ኣሚንኩም ጸዲቅኩምን ብደም የሱስ ንዓኹም ተሓጺብኩም ኢኹም ኢሉ። ቢኮዝ እቲ ደም ናይ መን? ናይ ክራይስት ደም እዩ። ስለዚ ዕላማኻ ዝሰሓትካ ሰብ ንዓኻ ዝኸውን ናይ እግዚኣብሔር ዕርቂ ምእንታን ክኸውን የሱስ ክርስቶስ ዓራቒ ኮይኑ ናብ ምድሪ መጺኡ። እንታይ ኢሉ? ብዛዕባኻ ጥራሕ ዘይኮነሲ ብዛዕባ ዓለም ዘሎ ሓጢኣት እውን ክዓርቕ መጺኡ። ሎማዓንቲ ኣስላም ክዕረቕ ይግብኦ እዩ። ጀሆቫ ክዕረቕ ይግብኦ እዩ። ኦርቶዶክስ ክዕረቕ ይግብኦ እዩ። ካቶሊክ ክዕረቕ ይግብኦ እዩ። ምክንያቱ እቲ ዕርቂ ኣብ መንጎናን ጥራሕ ዘይኮነሲ ኣብ መንጎ ኩሉ ዓለም ምእንታን ክፍጸም ነቲ ሓደ ዝፈትዎ ወዱ እንታይ ገይሩ ንዓለም ልኢኽዎ። እንታይ ትኸውን ዓለም ብኡ ምእንታን ዕርቂ ምስ ኣምላክ ትፍጽም እያ። ሃሌሉያ። ፕሬዝ ጋድ። ኣያያያያያ። ገለ ሰባት ሎማዓንቲ ኣጋርኩም ክፍታሕ እዩ። ኣሜን ዶ? በቃ ሎማዓንቲ ኣፍካ ኣይዕጸን ሎማዓንቲ። ንዓ ተዓረቕ ክትብል ኢኻ። ኣሜን ዶ? ንዓ ተዓረቕ። ባዳባይ ከምኡ ነርና። ሓቀይ ምሽ? ኣብ ቆሮንቶስ ንገለ ሰብ ካብ ህይወት ናብ ህይወት፣ ንገለ ሰብ ከዓኒ ካብ ሞት ናብ ሞት ነሰጋግር ምሽቶ ናይ መን ኢና? ናይ ኣምላኽ ኢና። ከምኡ ክእለት ዘለዎ ኸ መን እዩ? ሓቀይ ኣሎ። ስለዚ ክእለትካ ምእንታን ክግለጽ ሎማዓንቲ ዘለኣለማዊ ሓይሊ ኣብ ልዕሌኻ ክወርድ እዩ። ኣሜን። ፕሬዝ ጋድ። የሱስ ጎይታ እዩ። ንሱ ድማ ናይ ሓጢኣትና ዓራቒ ኢሉ ኣሎ። ናይ ሓጢኣትና ዓራቒ፣ ናይ ሓጢኣትና እዩ። ዓራቒ ማለት ናይ ደካ ኣለኹ ኣማላዲ ማለት እዩ። ስለዚ እዚ ዝዓርቕ ኣካል ጻድቕ እዩ፣ ቅዱስ እዩ፣ ሓቀይ ፍጹም ሰብ፣ ፍጹም ድማ እንታይ እዩ? ኣምላኽ እዩ። ንክርስቶስ ብዘለዎ ሓይሊ ፈቲኖሞ እዮም። መን ምዃኑ ክፈልጡ ሲ ብዘለዎ ሓይሊ ፈቲኖሞ እዮም። ተፈቲኑ ግን ወጺኡ፣ ክብሪ ንኣምላኽ። መወዳእታ ዝበርትዐ ፈተነ ሞት ይመጽእዎ፣ ንዑ ስዒሩ ኸዓ ተሲኡ። ኣሜን ዶ? ሓደ ግዜ ዝክሪኹም እንታይ ኢሎሞ? ንቄሳር ሲ ግብሪ ምሃብ ፍቀድ ኣይፍቀድን ኢሎሞ፣ ጻድቕ ምዃኑ ምእንታን ክሕንክልዎ፣ ከሰናኽልዎ። ፕሬዝ ጋድ። ሎሚ ኣይተርፍን ኢኻ፣ ክብሪ ንኣምላኽ። ዝገለ ዝመፀ ይምፃእ፣ ኣጋንንቲ መናፍስቲ ዘምፅኦ ጉርሒ ዝመስል ነገር ኣየትርፈካን ሎማዓንቲ። ንቄሳር ግብሪ ምሃብ ፍቀድ ኣይፍቀድን? እስከ ስእሊ ምስልና ኣምፅዎ። ስእሊ ምስሊ ናይ መን እዩ? ናይ ቄሳር። ናይ ቄሳር ንቄሳር ሃብዎ፣ ናይ ኣምላከ ንኣምላኽ ሃብዎ። ወርሺፕ፣ ምስጋናን ኣኽብሮ። እዚ ንመን ኣይወሃብን እዩ? ንቄሳር ኣይወሃብን እዩ። ናይ ቄሳር ንቄሳር ኣይሃትዎ፣ ንኣምላክ ንኣምላኽ። ፍጹም ሰብ ፍጹም ኣምላኽ። እዚ ዓራቂ ክኸውን ብቑዕ እዩ። እሱ ዓራቂ ክኸውን ብቑዕ እዩ። ስለዚ ሓጢኣትካ ዓሪቑ ንዓለም ዝኸውን ዕርቂ ሕጂ ዝመፀ ወዲ ኣምላኽ ይበሃል። ውይ! እስከ ስምዓኒ ረቃ፣ እስከ ስምዓኒ ረቃ። ተኣምራት ትግበረልካ፣ ተኣምራት፣ ሰብሲ ተኣምራት ትገብረልካ። ኣብ ልዕሌኻ ሲ ሰብ መፂኡ ተኣምራት ትገብር። ነቲ ሰብ ዝገበሮ ተኣምራት ከተመስግንሲ ድቃስ ዘይብልካ ትሓድር። ከምኡ ድዩ ሓቀይ? ክርስቶሲ ኣብ ልዕለይሲ ተኣምራት ገይሩ፣ ኣብ ልዕለይሲ ከምዚ ዓይነት ነገር ገይሩ እሞኒ ከመስግኖ ኢልካ ብዛዕባ ሰብ ክዛረብሲ ግዜ ሓልፈካ። ሎማዓንቲ ነግረካ ኣለኹ፣ ካብ ዘለኣለማዊ ጥፋት ናብ ዘለኣለማዊ ብርሃን ዘምፀካ ዓራቒ፣ ንሓጢኣትካ ደምሰሰ ወዲ ኣምላኽ ኣሎ። ስለዚ ንዕኡ ንምምስጋን ካብ ሎማዓንቲ ከናፍርካ ኣይተዓጾ በኢየሱስ ስም። ኣይተዓጾ ካብ ሎማዓንቲ በኢየሱስ ስም። ስለዚ የሱስ ክርስቶስ ንሕና ሓጢኣት ከጥፍእ ኮይኑ ሓደ መስርሕ ክስራሕ ክኽእል ኣለዎ ማለት እዩ። ሃሌሉያ። ሓደ መስርሕ ክስራሕ ኣለዎ። ከምቲ ኩሉ ግዜ ንዛረበሉ የሱስ እናሓለፈ ከሎ በጊዕ ተባሂሉ እዩ። እንሆ ገንሸል ኣምላኽ ሓጢኣት ዓለም እንታይ ዝገብር? ዘርሕቕ ተባሂሉ እዩ። ገንሸል ማለት ከ እንታይ ማለት እዩ? በጊዕ ኣይኮነን ገንሸል። ገንሸል ማለት ንምሕራድ እንታይ ኮነ እዩ? ዝተዳለወ እዩ። ንምሕራድ እንታይ ኮነ እዩ? ዝተዳለወ። ንምሕራድ እንታይ ዝበሃል? ገንሸል እዩ ዝበሃል። ስለዚ ገንሸል ኣምላኽ ኮይኑ ዝመፀ ክርስቶስ ሓጢኣት ዓለም ንሕርዳ ከርሕቕ ኮይኑ ኣበይ ክኸይድ ኣለዎ? ኣብቲ ኩሎም ሓጢኣተኛታት ዝስቀልሉ መስቀል ክስቀል ኣለዎ። Are you hear me? ኖርማል ሞት ክመውት የብሉን። ኣሪጉ ክመውት የብሉን። ሓሚሙ ክመውት የብሉን። ተዓንቂፉ ክመውት የብሉን። እንድሕር ደኣ ክዓረቕ ኮይኑ ኣብቲ ኩሎም ሓጢኣተኛታት ዝስቀልሉ ብሕጊ እስራኤልን ብሕጊ ሮማውያንን ኣበይ ክኸይድ ኣለዎ? ኣብ መስቀል ክስቀል ኣለዎ። ይኸው ባዳ ይዛረብ ነይረ። መስቀል ሪኢኹም ኣለኹም ዲኹም? መስቀል ማለት ከምዚ ሓቂ ምሽ? እዚ ከምዚ ኢሉ ዘሎ ምስ ኣምላኽ ምዕራቕ እዩ። እዚ ከምዚ ዘሎ ኸኒ ምስ ህዝብን ምስ ማሕበርን ምዕራቕ እዩ። ኣሜን ዶ? እቲ ተምሳል ኣብኡ ዘሎ ኣምላኽ ዝገበሮ፣ የሱስ ክርስቶስ ኣብ መስቀል ክስቀል ዝገበሮ ምስ ኣምላኽን ምስ ሰባትን ምስ ማሕበርን ዕርቂ ምእንታን ክኸውን እዩ። ስለዚ ክርስቶስ ኣበይ ክስቀል ኣሎ ማለት እዩ? ኣብ መስቀል ተሰቒሉ ናይ ብዘሎ ዓለም ሓጢኣት ከርሕቅ ክኽእል ኣለዎ። ሽዑ እዩ ምንታይ ዝኸውን? ሙሉእ ዕርቂ ዝኸውን። ሙሉእ ዕርቂ ዝኸውን። ኣብ መጽሓፍ ቅዱስ ኣብ ብሉይ ኪዳን እንድሕር ርኢናዮ፣ ሰብ ምስ ኣምላኽ ክዕረቕ እንድሕር ኮይኑ በጊዕ ኣይፈልጥን ካልእ እንስሳታትን ሒዙ መጺኡ ዝዕረቕ ነይሩ። ሎሚ ሓጢኣት ትገብር ከምኡ የምጽእ፣ ጽባሕ ሓጢኣት ትገብር ከምኡ የምጽእ፣ ድሕሪ ጽባሕ ሓጢኣት ትገብር ከምኡ የምጽእ። እዚ ንዘለኣለም እንድሕር ከይዱ ዘለኣለም ኣባጊዕን ኣብዑርን እንዳተወድኡ ክነብሩ እዮም ማለት እዩ። ስለዚ እዚ ምእንታን ከይከውን ሓንሳብን ንሓዋሩን በጊዕ ኮይኑ ኣብ መስቀል ተሰቒሉ ንዘሎ ዓለም ካብ ሓጢኣት ሓራ ከውጽእ ክኽእል ኣለዎ ማለት እዩ። እንድሕር ደኣ ከምኡ ኮይኑ ከኣ ኣብ መስቀል ተሰቒሉ ክእውጅ ኣለዎ። እንታይ ክብል እዩ? እቲ ናባይ ዝመጽእሲ ከቶ ወጻኢ ኣይወጽእን ኢሉ ክእውጅ ኣለዎ ማለት እዩ። ክእውጅ ተኾይኑ ከኣ ሙሉእ ዝኾነ መስዋእቲ ኮይኑ ናብ ኣምላኽ ክቐርብ ክኽእል ኣለዎ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ሃሌሉያ። ንገርመኩም ብሕጂ ዝመጽእ ዝሓለፈ ናይ ክርስቶስ ቦታ ክትክእ ዝኽእል ሓይሊ ወላ ሓደ የለን። ኣሜን። ዘለኣለማዊ ዝኾነ ምድሓን፣ ዘለኣለማዊ ዝኾነ ፈውሲ ዘምጸልና ክርስቶስ እዩ። ክብርና ኣምላኽ ይኹን። ካልእ ኣይንጽበይና። ኣምላኽ ይባረኽ። That's why ኣብ ኤፌሶን ክዛረብ ከሎ ከምዚ ኢሎ፣ ብመስቀሉ ገይሩ እውን ነቲ ጽልኢ ብኡብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም ኢሉ። ኣበይ? ኣብ መስቀል። ንኽልቲኦም ምስ ኣምላኽ ኣተዓረቖም። ኣበይ? ኣብ መስቀል ኢሉ። ጠልጠል ኢሉ። ሓንቲ መዓልቲ እናጸለኹ ከለኹ ጎይታ ራእይ የርእየኒ ነይሩ። ነጊረኩም እየ፣ ክደግሞ እየ። እቲ ራእይ ምስ ረኣኽዎ ሰለስተ መዓልቲ እየ በኽየ። ሰለስተ መዓልቲ በኽየ። ሕጂ እቲ ራእይ ኖርማል ኩላትና ዝረኣናዮ ራእይ፣ ወላ ቪድዮ ወሊዕካ ትሪኦ ራእይ። ንሓደ ኣምላኽ፣ ንሓደ ብሩኽ፣ ንሓደ ክቡር፣ ንሓደ ዘለኣለማዊ ስልጣን ዘለዎ ጎይታ ከምዚ ኣርእየኒ ማለት እዩ። ንዓሞ ናይ ኣምላኽ ሰብ፣ ሶሪ፣ ከምኡ ስለ ዝርደኒ ብኸምኡ ከረደኩም። ኣሜን። እዚ ክርስቶስ እዩ። ክራይስት እዩ። ወዲ ኣምላኽ እዩ። ኣምላኽ እዩ። ስላሴ እዩ። ሓይሊ ኣለዎ። ብክብሪ ከኣ ድመጸ እዩ። ሓቀይ ምሽ? ከምኡ እየ ርእየ። ከምዚ ኢሉ ከሎ ሓደ መጺኡ ኢሉ፣ "ንስኻ ክርስቶስ ተኾንካስ ተነበየልና" ኢሉ ጸፍዖ። ተነበየልና ኢሉ ጸፍዖ። ሓደ መጺኡ ክርስቶስ ተኾንካ ኢሉስ ጡፍ ብለሉ። ሓደ መጺኡሲ ኣብ ቅድሚኡ የባጭወሉ። ዕርቃኑ የውጽዎ፣ ጥርሑ ይገብርዎ። እዚ ብራእይ ተሪኢኻዮ ንብዓትካ መትሓዚ የብሉን። ምኽንያቱ ተፍቅሮ ኣምላኽ፣ ወዲ ኣምላኽ ንዓኻ ክብል ዝተሓረደ፣ ዝተቐትለ፣ ዝተቐጥቀጠ፣ ተፍቅሮ ወዲ ኣምላኽ ከምዚ ኮይኑ ክትሪኦ ካብኡ ዝኸፍእ ነገር የለን ወላ ሓንቲ። ካብኡ ዝዓቢ ክፉእ ራእይ የለን። ኢማጂን ግበርዎ፣ ነዚ ተፍቅሮ ወዲ ኣምላኽ ሲ ሓደ መፂኡ ይፀፍዖ። ንሰበይትኻ ወይ ንወድኻ ብቐረባ ማለት እዩ። ከምኡ ዓይነት ነገር ንሓጋጢምካ እንታይ ዓይነት ስጉምቲ ትወስድ ንስኻ ትፈልጦ። ነቲ ተፍቅሮ ንዓኻ ዝዓደግካ፣ ምስ ኣምላኽ ዝዓረቐካ ወዲ ኣምላኽ ግን ሓደ መፂኡ ስጣዓቢሉ ሲ፣ እስኻ ሲ ንሊቀ ካህን ትፀርፍ መን ኢኻ ብሎ። እ? እቲ ሓደ መፂኡ ጡፍ ብለሉ፣ እስኻ ሲ ወዲ ኣምላኽ ኮንካ ተነበይ ብሎ። እቲ ሓደ መፂኡ ክዳን ውፂኡ ዕርቃኑ ይገብሮ። እቲ ሓደ ዕረ የስዮ። ልክዕ እዚ ምስ ረኣኹ ሰለስተ መዓልቲ በኽየ። ዝተረኣየኒ ጎይታ ብራእየ ምስ ረኣኹ ሰለስተ መዓልቲ በኽየ። ጎይታ ኢለዮ፣ እስኻ ኣምላኽ ንስኻ ሲ እዚ ንዓኻ ይግባእ ድዩ ክብል ጀሚረ። ያ፣ ንዓይ ኣይግብአንን እዩ። እቲ ንዓኻ ዝግበአካ ግን ኣነ ወሲደዮ ኣለኹ ኢልኒ። ኣሜን። ጡፍ ክበሃለና ኣነ እየ ዝግባእ፣ ክህረም ዝግበአና ኣነ እየ፣ ቅጥቀጥ ዝግበአና ኣነ እየ። እዚ ብምሉእ ወሲዱ ሲ ኣብ መስቀል ተሰቐለ ሲ ምእንታን ምስ ኣምላኽ ክዓርቀና እዩ። ፕሬዝ ጋድ። ፕሊስ፣ እንድሕር ደኣ እዚ ነገር እዚ ኣተዋሎ ኮይኑ ፍቕሪ ኣምላኽ ኣብ ልዕሌኻ ክዓቢ እዩ። እዚ ነገር እንድሕር ደካ ጀሚስ ፍቕሪ ኣምላኽ ኣብ ልዕሌኻ ክዓቢ እዩ። ሱቕ ኣይክትብልን ኢኻ፣ ክብርና ኣምላኽ ይኹን፣ ክትቃጸል ኢኻ። ኣነ ከገልግል ዝገብረኒ ሲ ኣምላኽ ምስክር እየ ይብለኩም ዘለኹ። ኣነ መከራ ዝሓለፍኮ ብዙሕ መከራ እዩ። ከገልግል ዝገብረኒ፣ ክዓዪ ዝገብረኒ ግን እዚ ተምሳል እዚ እዩ። እዚ ራእይ እዚ ምስ ረኣኹ ሲ እንታይ ኢለዮ? ንኣምላኽ ካብ ምግልጋል ንድሕሪት ነፍሰይ ኣይተርፍን እያ ኢለ። ፕሊስ፣ ሎማዓንቲ ኪዳን እቶም ኣምላኽ። ጎይታ ሲ ብጽቡቕ ኮይና ኣይኮነን መጺኡ። ኢማጂን፣ ኢማጂን፣ ኣምላክ ንሱ ሲ ኣብ መብልዕ ማል ክውለድ ዝገበሮ እንታይ እዩ? ኣምላክ ንሱ ኩሎም ኮኒ ኣብ ቤት ነገስታትን ኣብ ጽቡቕ ሆቴልን ክውለድ እናጸበየ ከሎ ሲ ናይ ኩሎም ኣእምሮ ምስትውዓልን ምስ ተደፈነ ነቶም ሰብ ግመል እንታይ ኢልዎም? ኣብ መብልዕ ማል ተወሊዱ ኣሎ እሞ ከይድኩም ሲ ስገዱሉ ሓቀ ኢሎም። ያ፣ ንምልክት ምንታይ ኮኖም ኮኾብ ክመርሐኩም ኢሎም። እንተኸዶ ሲ ኣብ ሕማቕ መብልዕ ማል ወላ ሓንቲ ክብረት ዘይብሉ ኣብ ሓሰር ተነጺፉ ሓደ ልዑላዊ ኣምላኽ ወዲ ኣምላኽ ክርስቶስ ዝበሃል ሲ ኣብኡ ተወሊዱ ሲ እናበኸየ ጸኒሕዎም። ኣያ ናማካታ። ንምንታይ ዕላማ እዩ ዝኹሉ ዜጋ ሲ ዕላማ ኣለዎ መወዳእታ። እንታይ እቲ ዕላማ? ምእንታ ንዓኻ ሲ ምስ ኣምላክ ክዓርቀካ እዩ። እሱ ጥራሕ ኣይኮነን፣ ከም ሰብ ኮይኑ ዓብዩ ጡፍ ተባሂሉ ይብል ኣለኹ፣ ተሃሪሙ፣ ተቐጥቂጡ፣ ካብ ዝፋኑ ወሪዱ፣ ብዙሕ ሽግር ረኺቡ፣ ኣብ መስቀል ተጠልጢሉ ሲ ክጥልጠል ከሎ ሲ እንታይ ኢልዎም? "እቶም ዝሃብካኒ ሲ ሂበካ ኣለኹ እሞ ተቐበለኒ" ኢልዎ። እቲ ዕርቂ እዚ ተፈጺሙ ኣሕዋተይ። ኖርማል ኣይኮነን፣ እቲ ምድሓንና ሲ ኖርማል ኣይኮነን። That's why ጴጥሮስ ዝዛረብ ከሎ ንሕና ሲ ብወርቅን ብጠፋኣ ንብረትና ኣይኮንና፣ እንታይ ዝኾና ዝደሓንና፣ ንሕና ብዘይጠፍእ ደም የሱስ ኢና ዝደሓንና ማለት ጴጥሮስ ልዕሊ ማንም ምስ ተረድኦ እቲ ኣብ መስቀል ዝፈሰሰ ደም እዩ። እቲ ኣብ መስቀል ዝፈሰሰ ደም ኣዝዩ ክቡር እዩ። ኢማጂን ለካ ኣለኹ ላማ ሓሪድካ እንታይ ትኸውን? ብኲናት ገይሮም ጎኑ ክሸኽልዎ ከለዉ ካብዚ ማይን ደምን ክወፅእ ከሎ ጴጥሮስ ርእይዎ እዩ። ሃዋርያት ርእዮሞ እዮም። ስለዚ እንታይ ኢሎሞ? በቃ ናይዚ ነገር እዚ ካብ ምዝራብ ኣፍና እንታይ ክኸውን ኣይዕጸውን እዩ። ቢኮዝ እሱ ኣብ መስቀል ክስቀል ከሎ፣ ክጥልጠል ከሎ ሲ ኣህዛብን ህዝብን ምስ ኣምላኽ ምእንታን ክዕረቑ እዮም ኢሉ። ሃሌሉያ። ፕሊስ፣ ገለ ነገር ሎማዓንቲ ይሰማዓካ ብሽም የሱስ። ሎማዓንቲ ይሰማዓካ ገለ ነገር። ጾር ሎማዓንቲ ይሰማዓካ። ኣሜን። እቲ ናትና ምድሓን፣ ናትና ዕርቂ ምስ ኣምላኽ ክኸውን ከሎ ሲምፕሊ ክልተ ሰባት ኮፍ ኢሎም ዝገበሮ ዲስካሽን ኣይኮነን። ብኸምኡ ዝመጽእ ዕርቂ የለን። ምክንያቱ ሰይጣን ዘለዎ ኣጽዋር ኣኽቲቱ ንዓና ንምጥፋእ ኣብ ዝቃለሰሉ ዝነበረ ዘመን ክርስቶስ የሱስ ሓንሳብን ንዘለኣለም ንዓና ካብ ሰይጣን ገዚኡ ካብ ዓለም ኣውፂኡ ምስ ኣምላኽ ምእንታን ክዓርቀና ክቡር ዋጋ ክኸፍል ክኽእል ኣለዎ። ስለዚ እቲ ክቡር ዋጋ ዝበሃል ዘሎ ሲ መጀመርታ ኣምላኽ ክንሱ ዝፋኑ ገዲፉ ሰብ እዩ ኮይኑ። ሓንቲ መዓልቲ ብዛዕባ እዚ እናመሃርኩ ከለኹ ሲ ንሓንቲ ሰብ ኣምፅያ። እስከ ክንደይ መዓልቲ ሲ ሰብ ምዃን ክጸልእ ይኽእል ኢለ እያ። ኢማጂን ሓደ ሓደ ግዜ ምፍጣርካ ትጸልእ ዶ? እንታይ ገብር መጽኹ ትብሎ? እንታይ ገብር ናብ ምድሪ መጽየ? መከራ ምስ በዝሐካ፣ ጭንቀት ምስ በዝሐካ፣ ጉዳይ ምስ ከበደካ እንታይ ትብል? እንታይ ገብር ሲ ናብ ምድሪ መጽየ ትብል? ከምኡ ዝበለ ሰብ ኣሎ ዶ ማእኸልና? ኣነ ከምኡ ኢለ ኣለኹ ክንደይ ግዜ። እንታይ ገብር መጽየ ሰብ ኮይነስ ምፍጣር የገለ የለ። እሱ ግን ኣምላኽ ክንሱ 33 ዓመት ሰብ ኮይኑ ክመላለስ ዝፋኑ ገዲፉ፣ ክብሩ ገዲፉ እንታይ ኣገዲድዎ? እንታይ ኣገዲድዎ? ኣምላኽ ንሱ ዘለኣለማዊ ስልጣን ዘለዎ ዓቢ በዓል ኣኽሊል 24 ሰዓት መላእኽቲ ቅዱስ ቅዱስ ኢሎም ሰግዱሉ። ማዕረ ምስ ኣምላኽ ዝምለኽ ሲ ሰብ ኮይኑ ሲ ክመላለስ ዝገበሮስ እንታይ እዩ? ፕሊስ ሕሰብ ሎማዓንቲ። ፕሊስ ሕሰብ ሎማዓንቲ። ሎማዓንቲ ክብረትካ ደርቢ። ክብረት ኣምላኽ ሎማዓንቲ ኣብ ልዕሌኻ ይምጻእ። ናይ ኣለን ትብሎ ነገር ሎማዓንቲ ይደርበ። ናይ እግዚኣብሔር ሓይሊ ሎማዓንቲ ኣብ ልዕሌኻ ይምጻእ። ካብ ክርስቶስ ፈጺምካ ኣይትኸብርን ኢኻ። ካብ ኣምላኽ ፈጺምካ ኣይትኸብርን ኢኻ። ንሱ ኣምላኽ፣ ንሱ ኣምላኽነቱ ከም ምምንዛዕ ከይረኣየ መልክዕ ባርያ ወሲዱ ትሕት ኢሉ። መልክዕ ባርያ ወሲዱ። ስለዚ እዚ ኩሉ ንምንታይ እዩ? ኣነ እብለኩም ኣለኹ፣ እዚ መንፈስ እዚ ኣብ ውሽጠይ ምስ ኣተወ ስጋ ሕጂ ደቂሰ ኣይፈልጥን። 20 ገለን ዓመት ኣብ ዕዮ ኣለኹ። ሓንቲ መዓልቲ ክዕርፍ የብልን። ሰብ ዕርፍ ሲልንስ ኣብ መንግስቲ ኣምላኽ ዝዕርፍ እየ ዝብላኒ። ምስ ሞትኩ እየ ዝዕርፍ። ኣብ መንግስቲ ኣምላኽ እየ ዝዕርፍ። ፈጺመ ኣይዕርፍን እየ። ምክንያቱ እቲ ዘለኣለማዊ ናይ ኣቦይ ስቓይ ብዓይነተይ ርእየ እየ። እስኻ ብቪድዮ ርኢኻ ትኸውን ኢኻ፣ ንዓ ግን ብራእይ ኣርእየኒ። ስለዚ ሎማዓንቲ ዝረኣኽዎ ራእይ ኣብ ውሽጥኻ ይምጻእ። እንድሕር እሱ መጺኡ ሎማዓንቲ ኣይትድቅስን ኢኻ። ኣስላም ኣይመውትን ሎማዓንቲ። ኦርቶዶክስ ኣይመውትን እዩ። ስድራኻ ኣይሞቱን እዮም። ዓሌትካ ኣይሞቱን እዮም። እስኻ እናሃለኻ ከለኻ ንብዙሓት ሰባት ንምድሓን ክትኮን ምእንታን እዚ ጾር ሎማዓንቲ ኣብ ልዕሌኻ ይምጻእ በኢየሱስ ስም። ኣነ እኮ ንሓወይ ወንጌል ከይሰብኽሲ ፈሪሐ ኢሉኒ ሓደ መዓልቲ ሓደ ናይ ኣምላኽ ሰብ፣ ዓብዪ ናይ ኣምላኽ ሰብ፣ ዓብዪ፣ ብጣዕሚ እየ ዝፈርሖ ንሓወይ ወንጌል ከይሰብከሉስ ገለ ኢሉኒ። ኦኬ ኢለዮ። ክርስቶስ ኣብዚ እሞ ረኣዮ ኢለዮ። ሓውኻ ኸኣ ኣብዚ ረኣዮ። ኣየናይ ይዓቢ? ሓውኻ ዶ ዓቢ ክርስቶስ? ሓውኻ እንተ ኽኢሉ፣ እንተ ኽኢሉ ነዚ ክቐትሎ ይኽእል እዩ። ነዚ ስጋኻ ክቐትሎ ይኽእል እዩ። ናብ ሲኦል ግን፣ ናብ መንግስቲ ኣምላኽ ግን ክኽልክለካ ኣይክእልን እዩ። ናብ ሲኦል ክእትወካ ኣይክእልን እዩ። እዚ ግን ናብ ሲኦልን ናብ መንግስቲ ኣምላኽ ክእቱ ዝኽእል ሓውኻ፣ ዓርክኻ፣ ንዓኻ ተቐጥቀጠ ወንጌል ክሰብኽ ዝለኣኸካ ኣብዚ ኣሎ። ንመን ትእዘዝ? ሎማዓንቲ በጌታ በኢየሱስ ፍርሒ ዝበሃል ካባኻ ይለዓል። ፍርሒ ዝበሃል ካባኻ ይለዓል። ጽባሕ ንግሆ ምእንታን ከይትኽሰስ ብገለ ነገር ሎማዓንቲ በጌታ ስም ሓይሊ ምቕባል ይኹነልካ። ሓይሊ ምቕባል ይኹነልካ። ቢኮዝ እዚ ራእይ እዚ ኣብ ውሽጥኻ ክመጽእ እንድሕር ጀሚሩ ኣይድቅስን ኢኻ። መዓስ ክድቅስ? መዓስ? ክርስቶስ ደቂሱ ዶ ፈልጥ ኾን ትብል? መጸ? ለይቲ ለይቲ ኣንብቦ ኢኻ። ለይቲ ለይቲ ይጽሊ፣ ቀጥታ ቀጥታ ወንጌል ሰብኽ። ኣለኻ ዶ ምሳይ? ለይቲ ለይቲ ኣይገብር? ይጽሊ፣ ኣይድቅስን እዩ። ምክንያቱ ኣብ ልቡ እንታይ ኣሎ? ህዝበይ ክድሕን ኣለዎ። ኣነ ክዓርቅ ከለኹስ ሙሉእ ዕርቂ ምእንታን ክኸውን ኣይድቅስን እየ እናበለሲ፣ ሙሉእ ለይቲ ይጽሊ። ጎይታይ፣ ዝድሕኑ ሰባት ሃበኒ። ጎይታይ፣ ሰባት ህዝበይ ናባኻ ምእንታን ክኣትዉ፣ ማካሻካ፣ ዛስዋ ኢሉ፣ እቲ ናብኡ ዝመጽእ ከቶ ንወጻኢ ኣይወጽእን ኢሉ። ኣነ መንገድን ሓቅን ህይወትን እየ ኢሉ። ሓቀይ? ኣብ ማቴዎስ 11 ኻኒ፣ ኣቱም ኩልኹም ጽዕሩ፣ ጾር ዝኸበደኩም ናባይ ንዑ። ኣነ ንኸምኡ እየ መጽየ። ኣንታ ሰብ ሎማዓንቲ ጾርካ ደርቢ፣ ጾር ኣይትጹር፣ ክብሪ ንኣምላኽ ይኹን። ጾርካ ኣይትጹር። ኣታ ጾር ኮይኑ ዝኸብደካ ሎማዓንቲ ጾርካ ደርብዮ። ደርብዮ ሎማዓንቲ፣ ዳዛርብ ከሎ ሎማዓንቲ ደርብዮ። ሕማም ሎማዓንቲ ደርብዮ። መከራ ሎማዓንቲ ደርብዮ። ንስኻ ሎማዓንቲ ኣይሰከሞ። ሰኸምካ ሎማዓንቲ ኣምላኽ ይሰከሞ። የሱስ ሰኸምካ ክስከም ይመጽእ እዩ። ተዓረቕ። ኣሜን ዶ? ስለዚ የሱስ ክርስቶስ ይብለካ ኣለኹ። ክዓርቕ ከሎሲ ኣብ መስቀል ጠልጠል ኢሉ እዩ እንታይ ጌርካ ዓሪቕካ? ኣብ መስቀል፣ ኣብ ምድሪ ኮይኑ ኣይኮነን ዲስካሽ ገይሩ። You hear me? ናይ ዕርቂ ቦታ ኣሎ፣ ሓቀይ ምሽ? ንምንታይ እዮም ኣስመራ ዝነበርኩም ኣለኹም ኣብዚ? ሰብኣይን ሰበይትን ክባኣሱ ከለዉ ሳብ እዮም ዝፋትሑ። ኪዳነ ምሕረት ሓቂ ኣብቲ ኮመሳት ሓማሴን። ኣብኡ ኮይኖም እዮም ዝፋትሑ፣ ሓቀይ ምሽ? ንምንታይ እዮም ዝፋትሑ? ምክንያቱ ዳጓል እንድሕር ኬድካ፣ እቶም ዳጓል ቲፎዞ ምእንታን ከይኮኑ። ዳወዲ እንድሕር ኬድካ፣ ዳወዲ። እቲ ገዝኦም ከኣ ገለ ጸገም ህልዎም ኣብኡ ኮይኖም ይፋትሑ። ክርስቶስ ግን ይብለካ ኣለኹ፣ ገዛ ይመረጸ፣ ጽቡቕ ቦታ ይመረጸ፣ ኣብ መስቀል ኮይኑ እዩ። እንታይ ጌርካ? ምስ ኣምላኽሲ ተፈጸመ ኢሉ ዝዓረቐካ። ተምሳል ናይ መስቀል ሎማዓንቲ ይረኣየካ። ኣሜን። የሱስሲ ኣብ መስቀል ኮይኑ ዕርቂ ፈጺሞ። እቲ ኩሉ ክመላለስ ከሎ ናይ ዕርቂ ስራሕ ኣይኮነ፣ ናይ ዕርቂ ፕሮሰስ ዝገብር ነይሩ። እቲ ናይ መወዳእታ ዕርቂ ግን ኣብ መስቀል ተሰቒሉሲ፣ ተፈጸመ ምስ በለሲ፣ ዝተፈጸመ መጀመርታ ምስ ኣምላኽ ዓሪቕና። ናብ ዘለኣለማዊ ቦታና እትና። ክብርና ሽዑ እዩ ተመሊሱ። ሽዑ፣ ሃሌሉያ። ከርእየካ እየ ሎማዓንቲ። ኣሜን ዶ? ክብርና ኣምላኽ ይኹን። ክዛረብ እየ። የሱስ ጎይታ። ኣሜን። እዚ ራእይዎ። እስከ ናብዚ መኹን። መን ራእይኩም ኣሎ ሕጂ? በዘሎ መን ራእይኩም ኣሎ? በዘሎ መን፣ በዘሎ መን ራእይኩም ኣሎ? ናቱ ራእይኩም ሓቀይ ምሻሎም? እግዚኣብሔር ኣምላኽ ብቐጥታ ንናቱ እዩ ዝርእዮ ነይሩ። ንናቱ ክርእዮ ከለኻ ኣብ ናቱ ኸኣ ብዙሕ ጸገም ነይሩ። ብዙሕ ሽግር ነይሩ። ደሓር ክርስቶስ መጺኡ ናይ ናቱ ነገር ምስ ኣልዓሎ፣ ሕጂ መን ትርእይዎ ኣለኹም? ሚኪ ሓቀይ ምሽ? እቲ ናይ ክርስቶስ ሓይሊ ብምልኣት ኣብ ሚኪ ምስ መጸ፣ እግዚኣብሔር ኣምላኽ ንሚኪ ክርእዮ ከሎ ብመንገዲ ዝርእዮ መስልኩም፣ ብክርስቶስ እዩ ዝርእዮ። ስለዚ ኩሉ ዝመጽእ ጸገም፣ ሽግር፣ ጸበባ ኣበይ ዝዓርፍ? ኣብ ክራይስት ዝዓርፍ። ኣባኻ ፊልትሮ ኮይኑ ካብ ክርስቶስ ዝመጽእ እንታይ ናባኻ? ጽቡቕ ነገር እዩ። ኣሜን ዶ? ስለዚ እሱ ዝሓስበልኩም ሓሳብ ፈልጦ እዩ። እንታይ? እሱ ዝሓስበልኩም ሓሳብ ይፈልጦ እዩ። ሰናይ እዩ፣ ጽቡቕ እዩ፣ መፈጸምታ ኸኣ ዘለዎ እዩ ዝበሎ ኮኒ፣ እቲ ሕማቕ ኣበይ ውዳእ ስለ ዝኾነ እዩ። እቲ ሕማቕ ኣበይ ውዳእ? ኣብ ክርስቶስ እዩ ዝውዳእ። ንሕና ክርስቶስ ተወዲኡ እቲ ሕማቕ ጽቡቕ ናባኻ ይመጽእ። ፊልትሮ ምሻሎ ጸሞቐይት ገለ ምሻሎ ሓቀይ እዛ ዘይትቡን ድሕር ደኣ ጸሚቕካሲ፣ ኣብ ቆልኻ ይሰትኒ ሓቀይ እንታይ ኣሎ? ገለ መዝፈፊ ዝበሃል፣ መዝፈፊ ዝበሃል ሓቀይ ኣሎ ምሽ? እቲ መዝፈፊ ንመን የትርፎ? ነቲ ፍሬ የትርፎ። ስለዚ እቲ ሕማቕን ቁጥዐ ኣምላኽን ኣብ ክርስቶስ ምስ ተወደአ፣ ካብዚ ጸሚቑ ዝወጽእ ሰናይን ጽቡቕን ከናመን መጽእ? ናባኻ እዩ ዝመጽእ። ክብርና ኣምላኽ ይኹን። ኢየሱስ ጎይታ እዩ። ስለዚ ክርስቶስ የሱስ ኣክንዳና ኮይኑ ሞይቱ ምስ ክርስቶስ ዓሪቕና። ካልኣይ ዝልምን እዩ። ምስ ግዜ ክኸይደ። ልሞና ቀዳማይ ርኤ፣ እቲ ልመና ዝብል ናትና እዩ። ሕጂ ግን ኣብ ዕርቂ ዘሎ፣ ኣብ ምምላድ ዘሎ ልመና እዩ። ክሓተኩም እየ፣ ሕራይ? ክሓተኩም እየ፣ ሎማዓንቲ ኣይገድፈኩምን እየ። የሱስ ጎይታ እዩ። ክርስትያን እንዲኻ? ክሓተካ እየ። ንምንታይ ኢና ክንጽሊ ከለና ሲ፣ ክንጽሊ ከለና ስለ ክርስቶስ ዘይንብል? ስለ ክርስቶስ ትብሉ ዲኹም? ስለ ክርስቶስ እግዚኣብሔር ኣምላኽ መሓረኒ ትብል ዲኻ? መን ኣሎ ከምኡ ዝብል? መን ኣሎ ማእኸልና ከምኡ ዝብል? ስለ ክርስቶስ መሓረኒ እግዚኣብሔር ዝብል ኣብ ማእኸልና መን ኣሎ? ኣሎ ያ ከምኡ ዝብል ኣላ? ከምኡ ዝብል ኣሎ ሰብ ድዩ? ስለ ክርስቶስ በጃኹም ስምዑ ንሕራይ። ያ፣ ቢኮዝ ጽቡቕ ጌርኩም ተማሂርኩም ተሰሪሕኩም ትወጹ ኣለኩም። ኣሜን። ከምኡ ዝበሃል የለን። ስለ ክርስቶስ መሓረና ኣምላኽ ኣይበሃልን እዩ። ስለ ስላሴ፣ ስለ ገብርኤል፣ ስለ ኣቡነ ኣረጋዊ ዝበሃል ሰሚዕካ ኣለኻ ምሽ? ስለ ክርስቶስ ግን ኣይበሃልን እዩ። ብምንታይ ዝበሃል? መን ይበሃል? ብክርስቶስ። እንታይ ፍልልዩ? እንታይ ፍልልዩ? ኦ፣ ስለና ዝሞተ። ብን ስለንሲ እንታይ ፍልልዩ? ብን ስለን እንታይ ፍልልዩ? ያ፣ ሕጂ ኣጸቢቕካ ክትፈልጥ ከለኻ፣ ክትጽሊ ከለኻ፣ ምእንታን ክሳይ? ያ። ብን ስለን ዝብላሲ ግሲ እየን፣ ሓቀይ? ትግርኛ ግሲ። ስለ ብ። ስለ ተኾይኑ፣ ስለ ተኾይኑ ናይ ስልጣን ምልክት ኣይኮነን። ናይ ስልጣን ምልክት ኣይኮነን። ብ ግን ግዴታ እዩ። ናይ ስልጣን ቦታ እዩ፣ ምልክት እዩ። ስለዚ ንኣምላኽ ክንዛረብ ከለና ስለ የሱስ ኢልካ ኣይሰምዓካን እዩ። ከይድካ ኣብቲ ሃይማኖት ስለ የሱስ በል ክብለካ እዩ። ብ ኢልካዮ ግን ናይ ስልጣን ቦታ ዝኾነ ኣቤት ይብለካ። ስለዚ ክርስቶስ ንኣምላኽ ክልምኖ ከሎ ከም ለማኒ ደይኮነ፣ ከም በዓል ስልጣን፣ ከም ውሉድ ነቦ። ሓቀይ? ዝወለድኩም ክንደይ ኣለኹም? ዝወለድኩም ኣብ ማእኸልና ክንደይ ኣለኹም? ሓፍ ኣብሉ ኣጆም በጃኹም። ኦ፣ ኣኹልና ንባርኾም ኣለና በኢየሱስ ደቅኹም። ውሉድ ነቦ ወይ ነደ ሌካ ሌካ ግዘለይ ክብሎ እንታይ ይብሎ? ማሚ ሌካ ሌካ ግዘለይ፣ ሓቀይ ምሽ? ናይ ስልጣን ምልክት እዩ። ሓደ ለማኒ ግን መጺኡ ግን፣ ኣታ ወዲ ሌካ ሌካ ግዘለይ ይብለካ ድዩ? ኣይብለካ። እንታይ ይብለካ? በጃኻ ኣባ ሌካ ሌካ ግዘለይ። ናይ ልማኖ ምልክት፣ ሓቀይ ምሽ? ወድኻ ግን እንታይ ይብለካ? ባቢ ሌካ ሌካ ኣባ ግዘለይ። ስለዚ ክርስቶስ ኣብ ቅድሚ ኣምላኽ ክቐርብ ከሎ በጃኻ ይብሎኒ። ደክማ ኣለኒ? ግበረሎም እዩ ዝብሎ። ፈጽመሎም እዩ ዝብሎ። ዋይ ተሎ ኣነ ኣብ መስቀል ዝኸፈልኮ ዋጋ እሱ ስለ ዝግብኦ እዩ። ኣሜን ዶ? ስለዚ ክነግረካ እየ፣ ክብሪ ንኣምላኽ ይኹን። ሎሚ ፕሮሰስ ዘለካ እስኪ ሓፍ ኣብል። ፕሮሰስ። ገለ ሰብ ካብ ማእኸልና ወርሒ 10 ትኸዱ ኣለኹም። ኣሜን። ወርሒ 10። ወርሒ 10 ኣብ ድሕሪ ጽለይኩም ሰባት ኣለኹም። ኣሜን። ወርሒ 10። ወርሒ 9 ይኹን፣ ወርሒ 10 ግን ትኸዱ ሰባት ተደዊሉልኩም ካብ ኤምባሲ ንዑመ ተባሂልኩም ወረቐትኩም ወፂኣ ኣላ ትበሃሉ። ምክንያቱ ሎማዓንቲ ብክርስቶስ የሱስ ፋይል ሎማዓንቲ ይገንጸል። ብክርስቶስ የሱስ ሎማዓንቲ ፋይል ይገንጸል። ትበዝሑ መዓት ኢኹም። ኩላትኩም ኢኹም ትገዱ፣ ገዲፍኩምና ትገዱ ኢኹም። ክብሪ ንኣምላኽ ይኹን። ስለዚ ስለን ብን ተረዲእኩም ኣሎ ምሽ? ንሕና ክንልምን ከለና ስለ ክርስቶስ እግዚኣብሔር መሓረና ኢልና ኣይንጽልን። ብክርስቶስ ኣብ መስቀል ተሰርሐ ዝንዝን እሞኒ ኣምላኽ ይመሓረና ኢና ንብል። ኣሜን ዶ? That's why ብ ክትብል ከለኻ ናይ ስልጣን ምልክት እዩ። That's why እንታይ ኢሉ ኣብ ግብረ ሃዋርያት እስጢፋኖስ ክመውት ከሎ እንታይ ኢሉ? ኣብ ዝፋን ኣምላኽ፣ ኣብ የማን ዝፋን ኣምላኽ ደው ኢሉ ርእዮ ኣለኹ፣ ሓቀይ ኢሉ? ተቐሚጡ ሓቀይ ዝብል ርእዮ ኣለኹ። እንታይ ይብል ማለት እዩ? ሽዑ እዮም ሃሪሞሞ፣ ሽዑ እዮም ቀቲሎሞ፣ ሓቀይ? ሽዑ ሲ ቀቲሎሞ። ስጋብ ሽዑ ፊሎም ሰምዕዎ ነይሮም። ምጀመሩ ግን ምስ ተመርኪኹ ሲ ሰማያት ተኸፊቱ ሲ ወዲ ኣምላኽ ኣብ የማን ግርማ ኣምላኽ ተቐሚጡ ርእዮ ኣለኹ፣ ሓቀይ ኢሉ? ሽዑ ቦሎ ቦሎ ቅተሎ ኮይኑ። እታ ናይ መወዳእታ ስልጣን ኣብ የማን ኣምላኽ ንክርስቶስ ምርኣያ። ምክንያቱ ክርስቶስን ኣቦን ክዛረቡ ከለዉ ሲ መዓልታዊ ዝኾነ ጥርዓን ኣሎ። ንስኻ ትጽሊ፣ ንስኻ ትጽሊ፣ ንስኻ እንታይ ይገብር? እንታይ ይገብር? ነረካ፣ ኣሜን። ንስኻ ወዳ ያደደኩም እንዴ? ንስኻ ትጽሊ፣ የሱስ ከ ግበረሎም ይብሎ። መዓልታዊ ከምኡ ኣሎ። መዓልታዊ እሱ እዩ፣ ኣሜን። ንስኻ ትጽሊ፣ ንስኻ ግበረሎም ይብል። ዝገብር ከ መን ሽዑ? ዝገብር መን ሽዑ? ዘፈጽም መን እዩ? ኣይትጋገ፣ ኣይትጋገ፣ ኣይትጋገ። ምሳኻ ደሎ መን እዩ? ሆሊ ስፒሪት ከኣኒ ሽዑ እግዚኣብሔር ግበረሎም ምስ ተባህለ ቀልጢፉ ናብ ኤምባሲ ኣቱ ዝበልናዮ ማለት እዩ። ሽዑ ፋይል ይግንጸል። ኣበይ? እቲ ናይ መስቀል ስራሕ እሱ እዩ ማለት እዩ። ኣሜን ዶ? ኣሜን ዶ? ኣሜን ዶ? ኣሜን ዶ? ሎማዓንቲ እብለካ ኣለኹ፣ ሎማዓንቲ ምንቕቓሕ እዩ። ሎማዓንቲ ሓይሊ መሊእኻ ንመንግስቲ ኣምላኽ ዝኾነ ስራሕ ትሰርሐሉ መዓልቲ እዩ ሎማዓንቲ። ኣሜን ዶ? ሎማዓንቲ ካብ ድንዛዜን ካብ ዕንዛዜን ካብ ኣጋንንታዊ ኣሰራርሓ ወፂኻ ብምልኣት ንኣምላኽ ተኽብረሉ፣ ክብሪ ኣምላኽ መሊስካ ትኸደሉ ግዜ እዩ። ኣብ ሮሜ ምዕራፍ 8 ጥቕሲ 34 ከም ዝብላ ምሽ ኩላትና ንፈልጣ ነገር ኣላ። እቲ ዝኹንን ከ መን ኢሉ? ዝኹንን ከ መን እዩ? ሎማዓንቲ ኩነኔ ዝበሃል ህይወትና የለን። ሰብ ንሰብ ክኹንን ኣይክእልን እዩ። ፈልጡ ዲኹም? ሰብ ንሰብ ክኹንን ኣይክእልን። እቲ ዝኹንን ከ መን እዩ? በኢየሱስ ስም ሎማዓንቲ ኩነኔ ካብ ልዕሌኻ ይለዓል። ኩነኔ ካብ ልዕሌኻ ይለዓል። ሓንቲ መዓልቲ፣ ሓንቲ ሰብሲ ከምዚ ክምስክሮ ጽናሕ ኦሮታ ከይደ፣ ክጽሊ ነይረ ከይደ፣ እንዳዞርኩ። ደሓር እታ ሰብሲ መጺኣ ናባይ። ሎማዓንቲ እንዳዛረብኩ ከለኹ ኣብ ውሽጥኻ ኣሜን ኢልካ ተቐበሎ፣ ሕራይ? ኣሜን ኢልካ ተቐበሎ። ሕማም ሎማዓንቲ ክስበር እዩ፣ ኣሜን። ኦሮታ ከይደ እንዳጸለኹ ከለኹ፣ ICU በጺሐ፣ ካብ ICU ወሪደ ኣብ ሓደ ቦታ ምስ በጻሕኹ፣ እታ ሓፍታ ጎይት መጺኣትኒ። መን እዩ ዝኹንን ሓቂ እያ ትብለላ? ኣነስ ኮይንኒ ኢላትኒ። ኢልያስ ኣብ ኣካላተይ ገለ ነገር ኣሎ ኢላትኒ፣ ኣይነግረካን ኢላትኒ። ግን ምስ ሰባት ከይዕልልሲ እቲ ነገርሲ በቃ ማራ ኮኒንኒ ካብ ሰብ ዝተፈልየ ኢላትኒ ትበኪ። ልክዕ እንዳበኸየት ከላ ንኻ ምስኣ በኸየ። ያንግ ንእሽተይ ጽብቕቲ ቆልዓ እያ። ሽዑ ደሓን ትንገርኒ ኢለያ። ጎይታየ ኢለዮ። ሎማዓንቲ እቲ ኣብ ስጋኣ ኮይኑ ደሳቕያ ዘሎ ንስጋኣ ዝኾነነ ነገር ሎማዓንቲ ካባኣ ይለዓል። ተመርኪኸ የብለኩም፣ ተመርኪኸ። ተመርኪኸ በቃ። ሰብ እንዳረኣየኒ። ጎይታ ኢለዮ። ኣብ ማእኸል ሰብ ኮይና ንኸይትመላለስ ዝገብራ ዝኹንና ነገርሲ ኣብ መስቀል ስዒርካያ ኢኻ። ስለዚ ካብ ሕጂ ምስኣ ኣይኺድ። ሎማዓንቲ ኣብዚ ሕክምና እዚ የትርፎ ኣለኹ። ሕክምና ማለት መትረፊ ሕማም ምሽ? በቃ ሰብ ሕክምና ከይዱስ ክሓዊ ኢሉ ይኸይ ምሽ? ኣነ ኸዓ ከምኡ ኢለ ሽዑ፣ እዚ ሕማም እዚ ሎማዓንቲ ኣብዚ የትርፎ ኣለኹ ኢለ። ድሕሪኡ፣ ድሕሪ 10 መዓልቲ ገለ ኣብ ሓደ ጉባኤ ከይደ። እንዳገልገልኩ ከለኹሲ፣ ኣምላኽ ሰናይ ነገር ገይርለይ። ጉባኤ ድበሃል ኣትየ ኣይፈልጥን እየ። ሎማዓንቲ ግን ኣብ ማእኸል ጉባኤ ኮይነሲ የምልኽ ኣለኹ ኢላትኒ። ስለዚ መን እዩ ዝኹንን? መን እዩ ዝኹንን? መን እዩ ዝኹንነካ? መን እዩ ዝዕንቅፈካ? መን የሸግረካ? ኣብ ቅድሚ ኣምላኽ ትብዓት ኣለካ፣ ዝኹንነካ ሓይሊ የለን። ከምኡ ኢኻ ኣብ ቅድሚ ኣምላኽ ትብዓት ዘለናስ መን እዩ ዝኸሰና ዝብል ጽሑፍ ኣሎ። መን እዩ ዝኸሰካ? ከሳሲ ኣሕዋቱ ደርቢ እዩ። እብለካ ኣለኹ እኮ፣ እሳ እኮ ክሲ ትጽበ ካብ ሰብ ኢኻ። ክስቶ ሓወይ ከሲስኒ፣ ክስቶ ሓወይ ኣሸጊርኒ፣ ክስቶ ሓወይ ኣናዊጹ፣ እሱ ግደፎ፣ እሱ ብኣፉ ዝዛረብ እዩ። ዘይትፈልጦ ነገር ኣብ ውሽጥኻ መጺኡ ተሳቒካ ድኸሰካ ዝነብር። ንግሆ ምስ ተሰእኻሲ ትስ ኢሉ ምሳኻ ተሲኡሲ ንዓኻ ዝኹንን። ምስ ተሰእኻሲ ንዓኻ ዘፈራርሕ። ምስ ተሰእኻሲ ክትመውት ኢኻ ኣይትነብርን ኢኻ ዝብለካ። ምስ ተሰእኻሲ ፋይልካ ክበላሾ እዩ ዝብለካ። ምስ ተሰእኻሲ ከምዚ ኮይኑ እዩ ዝብለካ። መዓት ዝዓይነቱ ኩነኔ ኣሎ። ትስ ኢልካ ኣነ ኩነኔ ኣብ መስቀል ተወዲኡ እዩ በሎ። ኩነኔሲ ኣበይ? ኣብ መስቀልሲ ተፈጺሙ እዩ። ክትኩነንስ ኣይትኽእልን ኢኻ። መን እዩ ዝኹንን እኳ ይብሎ። መን እዩ ዝኹንን? እስከ በለኒ ኣምላኽ ሰብ። እቲ ዝኹንን መን እዩ? ክርስቶስ ኢየሱስ፣ እቲ ዝሞተ፣ እረ ካብ ሙታት እኳ ዝተንስአ፣ ኣብ የማን ኣምላኽ እውን ምእንታና ዝልምን ዘሎ እዩ። መን እዩ ዝኹንን? እረ እቲ ዝሞተ፣ ካብ ሙታት እውን ዝተንስአ የሱስ ክርስቶስ፣ እቲ ኣብ ግርማ ኣምላኽ ኮይኑሲ ምእንታና ዝልምን ዘሎ ጥራሕ። ኣታ ኣሜን በል ዓው ኢልካ። ኣሜን በል ዓው ኢልካ። ክነግረካ ዶ? ክነግረካ። ኣምላኽ ምስክረይ፣ ተንዛረብ ኔርና ኩላትናሲ፣ 100 ዶላር ሂቦም ንዓኻ ማእሰር ገይሮም ጥቁምልካ ሰባት ኣለዉ። 200 ዶላር ሰዲዶምልካሲ ኣይትንቀሳቐስ፣ ቤተክርስትያን ከይትኸይድ። ብቐዳማይ በኽየ ሓንቲ። በኽየ በቃ። እንታይ ከይመጽእ ክብል ኣለኹስ፣ ከምዚ እንዲዮም ከይዶም እቲ ገዛሲ፣ ወለገይ እምነተይ ኣይነገርኩም ኢላት፣ እምነተይሲ ኣይነገርኩም ኢላትኒ። ብገንዘብን ብብልዕን፣ ብተፈላለየ ገይሮምሲ ይኹንኑኻ። ሎማዓንቲ ይብለካ ኣለኹ። ተፈጥሮ ይኹን ዘይተፈጥረ ነገር፣ ንኣእምሮኻ ኣብ ኩነኔ እቲ ክሕዘካ ድሊ በየሱስ ሰይረ ኣለኹ። ናን ሊሚቴሽን ጉዕዞ ሎማዓንቲ ኣለኻ። እንታይ ኣለኹስ ከምዚ ገይሮም ሲ በቃ ኣቶ ኣይወፁ ገይሮም ሰለስተ ወርሒ ሙሉእ ሲ ከም ክርስትያን ዘይኮነስ ከም ዓለማዊት ምስኦም ኣብ ገዝኦም ተማየሰ ኢላትኒ። ውፅእ ኢለያ። ውፅእ። እረ መን እዩ ዝኹንን? እዚ ዝኹንን ሲ ዝሞተ ካብ ምዉታት ተሰአ ኣብ ዝፋን ኣምላኽ ኮይንስ ምእንታና እንታይ ዝገብር ኣሎ? ዓው ኢልካ እስኪ ሎሚ እስከ በል። ኣብ ህይወተይ ተፈራርሐኒ፣ ተጨንቐኒ፣ መዓልቲ መዓልቲ ትፍክረለይ፣ ኣብ ህይወተይ ቦታ የብልካን። እቲ ዝኹንን፣ እቲ ዝሞተ፣ ካብ ምዉታት ተሰአ፣ ኣብ ክንዳይ ከኣኒ ኣብ ቅድሚ ኣምላኽ ዝልምን ዘሎ የሱስ ጥራሕ እዩ። እንታይ ኢኻ ክትፈርሕ? እንታይ ኢኻ ክትፈርሕ? ሓንቲ መዓልቲ ነብሰይ፣ ስጋይ ማለት እዩ፣ ኣካላት ዝበሃል ኣፖስትል፣ ኣካላት ናይ ዝበሃል ምሽ? ኣይሕልፈናን እዩ ማለት እየ፣ ኣፖስትል ኣብ ዘሎ። ኣካላተይ ካብ ዘለኹ ክንዲ 20 እዩ ነይሩ። ስፖርት ሰርሕ ነይረ። ኣዝዩ ገጂፈ ነይረ፣ ኣዝየ በቃ ምሽ ከም ናይ ስፖርት ትፈልጡ ኢኹም? ማዕረ ናብ ውድድር ገለ መለ ከምኡ ነይሩ። ርእሰይ ናብ ከምኡ ኮይኑ ነይሩ፣ ሓደ ግዜ ዘንቢል ነይሩ። ጎይታ ካብኡ ጎይታ። እንተ ብዛዕባ ብልዒ፣ ብዛዕባ ገለ ትሓስብ ሽዑ። ሽዑ ከምኡ ከለኹ ከኣኒ ኣብ ዕዮ ነይረ፣ ኣብ ከቢድ ዕዮ ከኣ ነይረ። ድሓር ንሓደ ወደይ ከኣኒ ኣሸጊሮሞ። ምስ ኣሸግርዎ፣ የሱስ ጎይታ እዩ። ዕዳጋ ዓርቢ ፈልጦ፣ ዕዳጋ ዓርቢ ዝበሃል ቦታ ኣሎ። ኣሸጊሮሞ፣ ገዛ እናፍረሱ፣ እናኳሕኩሑ ክጽሊ ከሎ፣ ገለ እናበሉ ኣጨኒቖሞ። ድሓር መጽየ ኣነ፣ ኖርማል ማልያ ገይረ፣ ጃኬት ሒዘ ኢለ መጽየ። ምስ ረኣዩኒ፣ ቧዕ፣ እዚ ደኣ ክበኣሰና እዩ ኢሎም፣ ኣብ ጭንቀት ኣትዮም እንታይ ጸዊዖምለይ? ጸጥታ። ምክንያቱ ብስጋ ኣይንኽእሎ ኢና እዚ ኢሎም። ድሓር ኣነ ከዓኒ ክብሪ ንኣምላኽ ይኹን። ትብዓት ዘለኒ ክነግረካ ኣይክእልን እየ። ትብዓት መሊኡ ይፈስስ ብክርስቶስ የሱስ። ሓንቲ መዓልቲ ፈሪሐ ኣይፈልጥን እየ። ድሓር እቲ ቦታ ከዓኒ ኣነ ጽቡቅ ገይረ ዝፈልጦ ቦታ እዩ ማለት እዩ። ድሓር ሽዑ እቲ ወደይ መጺኡ ኢሉ፣ ዳዲ ዝብለኒ፣ ኣቤት፣ እንዳ ጸጥታ መጺኦም ደልዩኻ ኣለዉ ኢሉኒ። ሕጂ ኢለዮ፣ ሕጂ ኣበይ ኣለዉ? ኣብ ገዛይ። ንዓና ኢለ። ናበይ ኢሉኒ? ኣብ ገዛኻ። ኣብኡ እዮም ዘለዉ፣ ንዓና ኢለ። ቢኮዝ ወላ ሓንቲ ይገበርናን፣ ወላ ሓንቲ ይገበርናን። ስለዚ ዝኹንን መን እዩ? መን ዝኹንን? ኣንታ መን ዝኹንን? ዓው ኢልካ። ዝኹንን ክርስቶስ እዩ። ኣነ ንርእሰይ ኣይኹንናን እየ። ፍርሒ ይኹነኒ እዩ። ንዓና ኢለ። ተሓሒዝና ኸይድና። ተሓሒዝና ኸይድናስ፣ ኪድ ተበልናሲ፣ እቲ ከምኡ ኢሉ ሓድሮስ ወዲ ሓትነይ ኮይኑ ጸኒሕና። እቲ ከምኡ ኢሉ ሓድሮስ ወዲ ሓትነይ። ኢሉ ስዒምኒ ገለ። ኣታ እዚ ቆልዓስ እንታይ ገይርኩም ትፈልጥ ኢኻ? ሓቂ ግን ታሪኽ። እዋ፣ ንኣቤል ማለት እየ፣ ንኣቤል ገዛ። እንታይ ኾንካ ዳ ገብሎስ? እዎ፣ ከምዚ ኢሎም ጠቂሞምኹም ገለ መለ ገለ። ንሕና ናይ ክርስቶስ ሰባት ኢና። ቀተልቲ ኮና፣ ዓመፅቲ ኮና፣ ቁማርጂ ኮና፣ ከተርቲ ኮና። ንክርስቶስ ነገልግል ብጽድቅን ብቅድስናን። ስለዚ እቲ ናትና ወንጌል ምስ በልኮ፣ ኖ፣ ኖ፣ ተራ ፈልጠካ ናይ ጥራሕ ኪድ ኢሎም፣ እታ ነገር ተፈቲሓ፣ ገዝኡ ተዓርዩ፣ ብሰላም እንዳነበረ ተፈላሊና ማለት እዩ። ኣሜን። ስለዚ እንታይ ክብል የለ? መን እዩ ዝኹንን? ሎማዓንቲ ዝኹንነካ ኣብ ኣእምሮኻ ዝመጽእ ሓሳብ ጓሓፎ፣ ክብሪ ንኣምላኽ ይኹን። መን እዩ ዝኹንነካ? መን እዩ የለኻን ዝብለካ? መን እዩ ክትመውት ዝብለካ? መን እዩ ክትጠፍእ ዝብለካ? መን፣ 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 መን? ዝኹንንሲ፣ ኧረ እቲ ዝሞተ ካብ ምዉታት ተሰአ ወዲ መን? ወዲ ኣምላኽ። ኣብ የማን ኣምላኽ ኮይኑሲ ስለና ዝልምን ዘሎ የሱስ እዩ። የሱስ ስለኻ እናለመነስ ንዓኻ ኣይኩንነካን እዩ። ስለና ነገር ልምን ኣሎ ብሎ ኣሎ። እንታይ ማለት እዩ ምልማን? ርደካ ምሽ? ክብሪ ንኣምላኽ ይኹን። ስለና ዝገብር ይልምን። መን ኣሎ ክህፍትም ደሊ? ክህፍትም ደሊ፣ ኣጆኻ፣ ኣጆኻ፣ ኣይትፍራሕ። ኣጆኻ፣ ሃብቲ በረኸት እዩ ምሽ? ሕራይ ኣውርዶ። ክደኪ ደሊ ሰብ ኣሎ ድዩ ማእኸልና? ሕጂ ናይ ኣምላኽ ምስክረይ። ኣነ ክህፍትም ደልየ ተልካኒ ጎይታ፣ ስለኻ ይልምን። ወደይ ክህፍትም ደልዩ ኣሎ። መሰልካ እዩ። መሰልካ እዩ። እብለካ ኣለኹ፣ ካብቲ ንዓኻ ዘፍርሐካ ነገር እንድሕር ደኣ ወጺኻ፣ ካብ ኩሉ ሓራ ወጺኻ ኣለኻ ማለት እዩ። ንዓኻ ዝኹነካ ሲ፣ ጸላኢ ጥራሕ እንታይ ይብለካ? ኣይትበል፣ ኣይትዛረብ፣ ንዓኻ ኣይግባእን እዩ። ትፈልጡ ዲኹም? እፈልጥ እዩ፣ ኣቦስም። ኣብ 90 ዓመተ ምህረት፣ ጽድቂ ተባሂሉ ሲ ሰብ ጥራሕ እግሩ ከይዱ ነይሩ። ቆልዓ ነይራ እናት። ዝክር ዲኻ? እዚ ስጋ ድፍሕፋሕ ሰብ ጽሊ ነይሩ። እንዳ ማርያም ዝበሃል ኣብቲ ጥቓ ገዛትና ማለት እዩ። በዚ ስጋ ድፍሕፋሕ ገለ። ኣሕና ቆልዑት ንኣሽቱ ኮይና ሲ፣ እንታይ ኮይና እዮም ናሓት ምሽ ምእንታን ክጸድቁ። እንታይ ኮይኑ ይፍሕፍሑ። ፍሕፍሕ ግን ኩነኔ ኣይትርፍን እዩ። ኩነኔ ዝርፍ ወዲ ክርስቶስ ወዲ ኣምላኽ እዩ። ኣሜን። ላዕሊ ታሕቲ ምባል፣ ጾምካ ምዃን፣ ቆጽሊ ምብላዕ፣ ጽድቂ ስዲ ኣይኮነን። ኩነኔ፣ ካብ ኩነኔ ሓራ ኣውጺኡ ጽድቂ ዝሃበና ክርስቶስ እዩ። ምእንታና ክልምን ዝነብር ከኣ ክርስቶስ እዩ። ብቑዕ ለማኒ ከኣ ክርስቶስ ጥራሕ እዩ። ካልእ ኣብ ቅድሚ ኣምላኽ ብቑዕ ሲ፣ ምስ ኣምላኽ ለሚኑ ክዓረቕ ዝኽእል ወላ ሓደ ሓይሊ የለን። ኣብ ወንጌል ዮሃንስ ከምኡ ኢሉ 10 ምሽ? እቲ ብኻልእ ዝመጽእ እንታይ እዩ? ሰራቕን ዓው ኢልካ። እቲ ብኻልእ ዝመጽእ ሰራቕን ጉሒላን እዩ። ኣነ መንገድን ኣፍ ደገስ ኣነ እየ። ናባይ ምጹ እሞኒ ክትኣትዉን ክትወጹን መጓሰ ከኣኒ ክትረኽቡ ኢኹም። ምክንያቱ ኣነ ካብ ኩነኔ ሓደ ኣውጺአኩም እየ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ንዘለኣለም ስለና ክልምን ዝኽእል የሱስ ክርስቶስ እዩ። ስለዚ ካብ ኩነኔ ሓራ እንታይ ኮይና ኢና? ወጺና ኢና። ኣብ መወዳእታ ጥብቅና ዝብል ክንርኢ ኢና። ጠበቓ። ጠበቓ እንታይ ማለት እዩ? በዚ ክውድእ እየ፣ ላውድእ እየ። ጠበቓ እንታይ ማለት እዩ? ጠበቓ ማለት ቃል ብቓሉ ናትካ ነገር ብምሉኡ ጉዳይካ ሒዙ ሲ ኣብ ሕጋዊ ትካል ቆይሙ ዝከራኸረልካ እዩ። ኣሜን ዶ? እንታይ ማለት እዩ? እንታይ ማለት እዩ? ናትካ ጉዳይ ሒዙ፣ ብምልኣት ናትካ ጉዳይ ሒዙ፣ ሓደ ጠበቓ እንድሕር ኣቑጺርካዮ፣ ፋይልካ ብምሉእ ተረክቦ፣ ውዕል ትገብር ምስኡ፣ ኣክንዳኻ ኮይኑ፣ ኣብቲ ዝምልከተካ ኣካል ከይዱ ኣክንዳኻ ዝጣበቕ ማለት እዩ። ኣክንዳኻ ወኪሉስ ዝዛረብ ማለት እዩ። ክርስቶስ የሱስ ናትና ጠበቓ እዩ። ዓው ኢልካ። ናተይ እስከ በል። ጠበቓይ ክርስቶስ እዩ። ዘይጋገ፣ ዘይስሕት፣ ዘይሕማቕ ዘየምጽእ፣ ኣያያያ። ጠበቓ ናይ ምድሪ ኮኒ ተጋጊዩሲ ከስዕረካ ይኽእል እዩ። በል ዲኻ? ጠበቓ ናይ ምድሪ፣ ጠበቓ ጌርካ ዝሰምካዮ ሲ፣ ጠበቓ ኢልካ ወረቓቕቲ ምስ ሃብካዮ፣ እቲ ወረቓቕትኻ ጠዊ ጠዋዊ ደለ ጽሑፍ ኣምጺኡ ሲ ከስዕረካ ይኽእል እዩ። ዘይስዕር ጠበቓ ግን ክርስቶስ ኣለካ። ኣሜን ዶ? ትፈልጡ ኢኹም ኣብ ቤት ፍርዲ ከምኡ የጋጥም፣ ምሽ ሓቀይ ምሽ? ዝሃብካዮም ገዲፎም፣ ዘይሃብካዮም ጽሒፎም የርትዑኻ። ተረቲዕካ ከም ብሓድሽ ይግባይ፣ ይግባይ ትብል ትነብር ማለት እዩ። እግባይ ዘየብል ጠበቓ ግን ክርስቶስ ወዲ ኣምላኽ ኣለና። ተረቲዕካ ዝወደቅካ ሎማዓንቲ ትንሳኤኻ ክኸውን እዩ። ጠበቓኻ ሎማዓንቲ ክጣበቐልካ እዩ። ብዝተፈላለየ ሎማዓንቲ ኣንጎላታት ዘብዝሕካ ነገር እግዚኣብሔር ሎማዓንቲ ጠበቓ ኮይኑ ደኩ ብል ኣሜን። ጠበቓ ክርስቶስ ጠበቓ ኮይኑ ይመጽእ። ጠበቓ። ኦ፣ ፕሬዝ ጋድ። እንኳዕ እስከ በል። ናትካ ኮንኩ እስከ በሉ። በቃ እንኳዕ ናቱ ኮንካ። እንኳዕሲ ናቱ ኮንና። እሙን ጠበቓ። ማራካሳ ካሽክላዴላቦስ ሪቫና ማካስ። ህያው እግዚኣብሔር ናይ ገሊኹም ነገር ሎማዓንቲ ክልቀቕ እዩ። ጠበቓኹም ሎማዓንቲ ክጣበቐልኩም እዩ። ናይ ገሊኹም ነገር ሎማዓንቲ ክልቀቕ እዩ። ጉዳይኩም ሎማዓንቲ ክልቀቕ እዩ። ነገርኩም ሎማዓንቲ ክልቀቕ እዩ። እቲ እሙን ጠበቓ ሎማዓንቲ ክጣበቕ ክጅምር እዩ። ማራካሳ ካሽ። ከም ዝብል ቃል ሰማዕ ኣለኹ። ደንጒኒ ትብል ሰብ፣ ደንጒኒ ትብል ሰብ፣ ደንጒኒ፣ ጉዳየ ደንጒዩ። ስጋብ መዓዝ እየ ክጽመም ዝበልካ ሰብ ሎማዓንቲ እግዚኣብሔር ዘለኣለማዊ ጥብቅና ሒዙ ኣብ ቅድሚ ኣምላኽ ቀሪቡ ሎማዓንቲ ብቕልጡፍ ጉዳይካ ሎማዓንቲ ክምለስ። ማራካስ፣ ኣምላኽ ይባረኽ። ስምዑኒ ሕጂ። ስምዑኒ፣ ኣሜን። ስምዑኒ ኢኹም፣ ዘይተመርዐኹም ሓፈሉ። ዘይተመርዐኹም ሓፈሉ። ጓልና ወዳትና። ዘይተመርዐኹም ሓፈሉ። ዘይተመርዐኹም የለን። ዝተመርዐኹም ከፈሉ። ላሻካትያ ሳካሻካሽ። ቃል ከውፅእ ሎማዓንቲ። እንታይ ኢሉ እግዚኣብሔር? ጠበቓ። ኣብ ቅድሚ ኣምላኽ ጠበቓ። ኣብ ቅድሚ እግዚኣብሔር ጠበቓ ክርስቶስ እዩ። ስለዚ ክርስቶስ ክጣበቕ ከሎ፣ ክርስቶስ ክጣበቕ ከሎ፣ ነቲ ዝዘንጎየ ነገር ብቕልጡፍ እዩ ዝለቆ። ሎማዓንቲ ኣሚንካ፣ ኣሚንካ ሎማዓንቲ፣ ኣሚንካ ሎማዓንቲ። ወላ ክትምርዐዉ ዝግበአኩም ሰባት፣ ክትምርዐዉ ዝግበአኩም ሰባት፣ ክትምርዐዉ ዝግበአኩም ሰባት፣ ሰምዑ ኣለኹም ዲኹም? ማራካ ሸካርኩስ። ቅዱስ ዘለኣለማዊ ጽልይ ኣለኹ። ሎማዓንቲ እስኻ ቀልጢፍካ ጉዳዮም ክትውድእ ሎማዓንቲ ጽልይ ኣለኹ። እዛ ማሕበር ብመርዓ ክትመልእ ሎማዓንቲ ጸለኹ። ድምጺ መርዓውትን መርዓትን ሎማዓንቲ ይሰማዕ። ንስኻ ጠበቓና ኢኻ። ሎማዓንቲ በጌታ ስም ጥብቅና ናይ መርዓ ሎማዓንቲ ይከፈት። ሎማዓንቲ ፋይል ተኸፊቱ በጌታ በኢየሱስ ስም። ብዙሓት ሰባት ክምርዐዉ ምእንታን እግዚኣብሔር ኣምላኸይ፣ ዘለኣለማዊ መለኮታዊ ሓይልኻ ሎማዓንቲ ይዘርጋሕ። በጌታ ስም ነዚ ደው ደብል ሎማዓንቲ ይሰዓር። ሎማዓንቲ ከሳሲ ይሰዓር። በኢየሱስ ስም ኣሜን። ኣምላኽ ምስክረይ። ደው ኢልኩም ከለኹም ክሰምዑኒ ኢኹም። ኣሜን። ደው ኢልኩም ከለኹም ክሰምዑኒ ኢኹም። ቅልጡፍ ዝኾነ ናይ መርዓ ኣዋጅ ሎማዓንቲ ክሰምዑ ኢኹም። ቅልጡፍ ዝኾነ፣ ኣሜን። ኣቦይ ዝበለኒ ዝዛረብ ኣለኹ። ቅልጡፍ ዝኾነ ናይ መርዓ ኣዋጅ። ኣቱም ትገሹ፣ ትገሹ፣ ክትምርዐዉ ዝግበአኩም ቅድሚ መገሻኹም ኣፕላይ ክትገብሩ ኢኹም። ኣብዚ ከለኹም ኣፕላይ። ኣሜን ዶ? ኣብዚ ከለኹም ኣፕላይ። በኢየሱስ ኮይንካ ተባረኽ። ቀበሉ። ክብሪ ንኣምላኽ ይኹን። ሕጂ ጠበቓ፣ ጠበቓ ማለት ኣብ ክንዳኻ ኮይኑ ዝጣበቕ እዩ። ከሳሲ ኣሎ ማለት ድዩ? ጠበቓ ተሎሲ ከሳሲ ኸኣ ኣሎ ማለት እዩ። ኣለኹም ዲኹም? ጠበቓ ተሎ እንታይ ኣሎ? ከሳሲ ኣሎ። ሕጂ ጠበቓኻን ከሳሲኻን ደው ምስ በሉ ብሓንሳብሲ ጠበቓኻ ዝቃል ጠበቓ ኣይኮነን። ኣሜን ዶ? ከሳሲኻን ጠበቓኻን ደው ምስ በለሲ ጠበቓኻሲ ዝከኣል ኣምላኽሲ ኣይኮነን። ዘይከኣል ወዲ ኣምላኽ እዩ ዘለካ። ኣሜን። እረካ ከሳሲኻሲ ደው ምስ በለ፣ ጠበቓኻ ኣብ ቅድሚ ዳኛ ደው ምስ በለሲ እግዚኣብሔር ዳኛ እዩ። ምክንያቱ ኣብ ኢዮብ ምዕራፍ 1 ሰይጣን በየን መጺኻ ሓቀ ኢልዎ፣ ንምድሪ ብምሉኣ ርእያ መጺአሲ፣ ከምዚ ከምዚ እሞ ከምኡ ኢዮብ ዝበለ ጻድቕ ዶ ርኢኻ ኢልዎ። ኢዮብ ደኣ እስኻ ስለ ዝሓለኻዮ ኢኻ ጻድቕ ኮይኑ ሓቀ ኢልዎ። ዳኛ መን ነይሩ? እግዚኣብሔር። ከሳሲ ኸ መን ነይሩ? ሰይጣን። ሓቀ ደ? ሰይጣን ከሳሲ ኮይኑ ናብ እግዚኣብሔር መጺኡ። ንኢዮብ መን ከሲስዎ? ሰይጣን ከሲስዎ። ኣብ ቅድሚ መን? ኣብ ቅድሚ እግዚኣብሔር። ኣለኻ ዶ? የሱስ ጎይታ እዩ። ሎሚ ግን ከመይ ዝኸውን? በዚ ሰይጣን ይመጽእ፣ በዛ ክራይስት ደው ይብል። ኣምላክ ከኣ ዳኛ ኮይኑ ደው ይብል። ሰይጣን ይኸስስ፣ ጠበቓኻ ደው ይብል። እንታይ ገብር? ኣነ ዘለኣለማዊ ዝኾነ ጥብቅና እናተወሲደ፣ ምስኡ ዘይኮንካስ ምሳይ ኢኻ ትማጎት። ስለ መን ኢኻ ዛርብላ? ስለ ኣሮን። ኣሮን ብዘይጠፍእ ደመይ ዓዲገ እየ። ኣንታ ሎማዓንቲ ትብዓት ስምዓካ በጃኻ፣ ገለ ነገር ሎማዓንቲ ይለወጠልካ። ሎማዓንቲ ገለ ነገር ሎማዓንቲ ይለወጥ። ኣሜን። ኖርማል ምምላስ ሎማዓንቲ ግደፎ። ክብሪ ንኣምላኽ ይኹን። ናይ በቃ ደርብዮ ሎማዓንቲ ኖርማል ክርስትና። ሕልክስክስ ምባል ሎማዓንቲ ግደፎ። ምጭካን ሎማዓንቲ ተስእ። ኣሜን። ምክንያቱ ጠበቓ ኣለካ። ከሳሲ ኣለዎ። መዓት ሽግር ኣሎ። መዓት ጸገም ኣሎ። መዓት ኣይትሓልፎን ኢኻ ተባህለ ነገር ኣሎ። ኣብ ቅድሚኻ ግን ጠበቓ ኣሎ። ጠበቓ ኣለካ። ዘለኣለማዊ ዝነብር ብቑዕ ወዲ ኣምላኽ ዝሰዓረ ስዒሩ እንዳተገበረ ተስአ ጠበቓኻሲ ኣሎ። ስለዚ ከም ሰዓሪ ኾንካ ውጻእ። ፈጺምካ ካብ ሎማዓንቲ ከም ሰዓሪ ኤክሰርሳይዝ ትገብሮ ነገር የለን። ካብ ሎማዓንቲ ከም ሰዓሪ፣ ከም ጅግና ሰራዊት፣ ናይ እግዚኣብሔር ሰራዊት፣ ከም ብርቱዕ ናይ ኣምላኽ ሰብ ሎማዓንቲ ብሓይሊ ምውጻእ ኮነልካ እዩ። ኣነ ኣምላኽ ምስክረይ ይብለካ ኣለኹ። ሎማዓንቲ ምሸት ብኣኻ ዝልወጥ ነገር ክህሉ እዩ። ኣብ ካንሸሎኻ፣ ኣብ ከባቢኻ ሎማዓንቲ ብኣኻ ዝልወጥ ነገር ክህሉ እዩ። ምክንያቱ ሎማዓንቲ ከም ሓያል ጅግና ኾንካ ኢኻ ትወጽእ። ኣብ ገለ ቦታ ሲ ሲምሶም ምስ ኣተወ፣ ሲምሶም ምስ ኣተወ፣ መልእኽቲ ነግረካ ኣለኹ፣ ኣሜን። ሲምሶም ምስ ኣተወ ሲ፣ ሲምሶም ኣትዩ ኣሎ ተባሂሉ ሲ፣ ብዘሎ መዓጹ እንታይ ገይሮሞ? ሸጊሮሞ። ሓዘኒ ሕጂ። ሲምሶም ኣትዩ ምስ ተባሃለ ናብታ ከተማ ሲ፣ ብዘሎ መዓጹ እንታይ ገይሮሞ? ሸጊሮሞ። ሲምሶም ሽዑ ክሕዝዎ ምስ መጹ፣ ሲምሶም እንታይ ገይሩ መስልኩም? መጺኡ ኢሉ ሲ፣ ቦንቂሱ ሓዲግዎ እዩ። ነቲ ማዕጾስ ቦንቂስዎ ከይዱ። ሎማዓንቲ ኣምላኽ ምስክረይ፣ ብብዙሕ ነገር ተኸቢብካ እናሃለኻ ከለኻ፣ ሎማዓንቲ ሓደ ነገር ቦንቂስካ ኢካ ትወፅእ። ቦንቂስካ ምውፃእ ኮንካ ሎማዓንቲ። ቦንቂስካ። ሲምሶም ተካሽዑ ቦንቂስ ወፂኡ። ኣሜን ዶ? ኣሜን፣ ኣሜን፣ ኣሜን። ኣነ እስከ በል፣ ጸላኢተይ እስከ በል፣ እናደለዩኒ ከለዉ ቦንቂሰ ክወፅእ። Never and ever። ፍጹም ኣብ ሓደ ቦታ ሎማዓንቲ ደው ምባል ኣይኮነልካን እዩ። ጠበቃኻ ሎማዓንቲ ጣቢቑ ሎማዓንቲ ሰዓራይ ገይርካ እዩ። ስለዚ ካብ ሰዓርቲ ኣብሊጽካ ትስዕር እምበር ኣብ ሰዓርካ ኣይትነብርን ኢኻ። ጸላኢኻ ዝበለ ይበል ሎማዓንቲ ንዓኻ ኣይምችኣካን እዩ። ጸላኢኻ ዝበለ ይበል ሎማዓንቲ ንዓኻ ኣይምጥነካን እዩ። ጸላኢ ድላይ ይዛረብ፣ ንስኻ ግን ስዒርካ ወጺኻ ኢኻ። ስለዚ ጠበቃኻ ክጣበቕ ከሎ እንታይ ይብል? ወደይ ብሽመይ ስዒሩ ወጺኡ እሞ ኣይትሕዞን ኢኻ። ክትከሶ ኣይትኽእልን ኢኻ። ህያው ምስክረይ፣ ኢዮብሲ እግዚኣብሔር ክዛረብ ከሎ እኮ ከም ኢዮብ ዝበለ ጻድቕሲ ኣብ ምድሪ የለን ዳሕቀ ኢሎ፣ ጽድቁ እኮ ብግብሩ እዩ ምጽእዎ። ብግብሩ እዩ። ብዝብላዕ ብዝስተይ እናሃበ እንታይ ገይሩ? ጽድቁ ኣመስኪሩ። ንስኻ ግን ዘለኣለማዊ ዝኾነ ጽድቂ ብክርስቶስ የሱስ ዝተቐበልካዮ ጽድቂ ኣሎ። ስለዚ ኣምላክ ክዛረብ ከሎ እንታይ ይብል? ወደይ ብየሱስ ክርስቶስ ዘለኣለማዊ ዝኾነ ጽድቂ ኣብኡ እዩ ዘሎ ይብል። ሽዑ እንታይ ይብል? ከም ክስቶ ወደይሲ ኣብ ምድሪ ርኢኻ ዶ? ከም ክስቶ ጓለይሲ ኣብ ምድሪ ርኢኻ ዶ? ኣያስ! ሎማዓንቲ ንስጋኻ ከምኡ እያ፣ ነፍስኻ ሎማዓንቲ ከምኡ እያ። እግዚኣብሔር ክርእየካ ከሎሲ ክስቶ ወደይ ጻድቕ ሰብ እዩ፣ ክስቶ ወደይ ብደመይ ዝዓደግኮ ኢሉ እዩ ኣምላኽ ዝጣበቐልካ። ፈጺምካ ንስኻሲ ድርቡይ ኣይኮንካን፣ ንስኻሲ ትሕፍር ሰብ ኣይኮንካን፣ ንስኻሲ ትጭና ሰብ ኣይኮንካን። ኣምላኽ ክርእየካ ከሎስ ብኸምኡ እንድሕር ርኢካ፣ ንስኻ ነፍስኻ ከም ሎማዓንቲ ብኸምኡ ርኣያ። ኣሜን። እንታይ ይብል ኣሎ ጎይታ? ኮራኾር ኣናብስ ኢሉ፣ ሓቀይ ምሽ? ኮራኾር ኣናብስ ይስእኑን ጠምዩን። እቶም ንኣምላኽ ዝፈርሑ ግን ጠምዮም፣ ዘርኦምሲ ክልምንሲ ርእየስ፣ ኣያያያያያ። ክብሪ ንኣምላኽ ይኹን። ኣነ እስከ በል፣ ሎማዓንቲ እስከ በል፣ ወሃቢ ደኣ እምበር እስከ በል፣ ተዋሃቢ ኣይከውንን እስከ በል፣ ኣለቃሒ እምበር እስከ በል፣ ተለቃሒ ኣይከውንን እስከ በል፣ ኣለቃሒ እምበር እስከ በል፣ ተለቃሒ ኣይከውንን እስከ በል፣ ገጽ ሰብ እስከ በል፣ ኣይርእይን እየ። ሰባት ግን እስከ በል፣ ገጸይ እስከ በል፣ ክርእዮ እዮም። ርእዮም ከኣኒ እስከ በል፣ ሓፊሮም እስከ በል፣ ኣይምለሱን እዮም። ኣምላኽ ምስክረይ፣ ማካሸካስ። ኣምላኽ ምስክረይ፣ ካብ ማእኸልና ሰባት ዝቕልሉ ሰባት ኣለዉ፣ ኣሜን። ድኻታት ዝቕልሉ ሰባት ኣለዉ፣ ኣሜን። ሽጉራት ዝቕልሉ ሰባት ኣለዉ፣ ኣሜን። ጽጉማት ሰባት ዝኣሊ ሰባት ኣብ ማእኸልና ሎማዓንቲ እግዚኣብሔር ብቕብኣት ኣተሲኡ ሎማዓንቲ ክገብሮ እዩ፣ ክብሪ ንኣምላኽ። ኣምላኽ ምስክረይ፣ NGO ድበሃል ምሽ ኣሎ፣ NGO ተኺሎም ጽጉማት እናኣረዩ ዘብልዑ ሰባት ኣብ ማእኸልና ኣለዉ። ሽጉራት ሰባት ክዳን ዝሰኣኑ፣ ዝዓረቑ፣ ኣብ መንገዲ ተደርብዮም ዝጸንሑ ኣልዒሎም፣ ካሳጋዝ ክዳን ዘልብሱ ሰባት ኣብ ማእኸልና ኣምላኽ ኣቐምጥ እዩ። ምክንያቱ እግዚኣብሔር ከምኡ እዩ ዝደሊ። ኣነ ዝደልዮ ጾም ኢሉ ኣብ ኢሳያስ 55፣ ኣነ 58 ሓቀይ፣ ኣነ ዝጸሞ፣ ኣነ ዝደልዮ ጸሎት ንጽጉማት ተግባር፣ ሓራ ንምውጻእ፣ ንጥሙያት ምብላዕ፣ ንዝዓረቑ ምኽዳን እንድሕር ደኣ ኮይኑ፣ እዚ ስልጣን እዚ ኣባኻ እዩ ዘሎ። ሎሚ ንስኻ እንዳሃለኻ ዕሩቕ ኣይሃሉ፣ ንስኻ እንዳሃለኻ ጥሙይ ኣይሃሉ፣ ንስኻ እንዳሃለኻ ሕሙም ኣይሃሉ፣ ንስኻ እንዳሃለኻ ሽጉር ኣይሃሉ፣ ንስኻ እንዳሃለኻ ከለኻ ብሕማቕ ዝሓልፍ ኣይሃሉ። ኣሜን። ክብሪ ንኣምላኽ ይኹን። ቢኮዝ ጠበቓኻ ንዓኻ ኣብዚ ኮፍ ኣቢሉካ ዘሎ ናይ መንግስቲ ኣምላኽ ስራሕ ምእንታን ክሰርሕ እዩ። ስለዚ ኣብ ቆሮንቶስ ክዛረብ ከሎ ከምዚ ኢሉ ኣንበለይ ናይ ኣምላኽ ሰብ። ኣብ ቆሮንቶስ፣ ካልኣይ ቆሮንቶስ 5 ኣንበለይ። እዚኣ ወዲእና ክንባይና፣ ክንውዲና። እዚኣን ሓንቲ ካላትና። ካልኣይ ቆሮንቶስ 5። እዚኣ እሞ ስምዑዋ፣ ብመንፈስ ስምዑዋ እሞኒ፣ ሎማዓንቲ ኣብ ህይወትካ ይኸውን። ኣሜን። 5 ካብ ክንደይ? 5፣ ካልኣይ ቆሮንቶስ 5:20። ካልኣይ ቆሮንቶስ 5:20። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ፣ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ንሕናሲ ኣብ ክንዲ ክርስቶስ ኮይናሲ ምስ ኣምላኽ ተዓረቑ እናበልናስ ንልምነኩም ኣለና። ፕሊዝ ስምዑኒ ሕጂ ብዚኣ። ስምዑኒ ብዚኣ። ኣያያያያ። ውይ። ክርስቶስ ክዓርቀና ከሎ ፈውስና፣ ሰላምና፣ ሓጎስና፣ ደስታና ኮይኑ ዓሪቕና። ወትወዲያ ሓቂ? ንሕና ከኣኒ ኣብ ክንዲ ክርስቶስ ኮይናሲ ምስ ኣምላኽ ተዓረቑ እናበልናስ እንታይ ንገብር ኣለና? ንምዕደኩም። ምስ መን? ምስ መን? መን? ዓው ኢልካ። መን? ንሕናሲ ኣብ ክንዲ ክርስቶስ ኮይናሲ ምስ ኣምላኽ ተዓረቑ እናበልናስ እንታይ ንገብር ኣለና? ንልምነኩም። ኣብ ክንዲ መን ኮይና? ዓው ኢልካ ሕጂ። እስኻ ክንዲ መን ኢኻ? ኣብ ክንዲ መን ኢኻ እስኻ? ኣብ ክንዲ መን ኢኻ እስኻ? ስምዐኒ ሕጂ። ኣብ ክንዲ ክርስቶስ ኮይንካ እንድሕር ትምዕድ ኣለኻ ኮንካ፣ ናይ ክርስቶስ ሓይሊ ከዓ ኣባኻ ክህልው ኣለዎ። ውይ፣ ያና ማጋስ። ሲምፕል ስምዐኒ ሕጂ። ተወሳኺ ሓይሊ ሎማዓንቲ ኣሎ። ተቐበሎ፣ ስልጣን ሎማዓንቲ ኣሎ። ኢድካ ዘርግሓዮ ሎማዓንቲ። በጌታ በኢየሱስ ሎማዓንቲ ኣብዛ ኣእዳው እዚ ናይ ክርስቶስ ሓይሊ ሎማዓንቲ ይእቶ። ናይ ክርስቶስ ሓይሊ ሎማዓንቲ ይእቶ። ንሕና ክንዲ ክርስቶስ ኮይንና ምስ ኣምላኽ ተዓረቑ እናበልና ንምዕደኩም ኣለና ጽሑፍ እዩ። ኣብዚ ኣእዳው እዚ ሎማዓንቲ ናይ ክርስቶስ ሓይሊ ብምልኣት ክኣትው እጽሊ ኣለኹ። ውይ ያና ማካስ፣ ክብሪ ንኣምላኽ ይኹን። ክነግረካ እየ ሎማዓንቲ፣ ኣይገድፈካን እየ። ኣይገድፈካን እየ ሎማዓንቲ። ድላይካ ብል፣ ኣይገድፈካን እየ። ክርስቶስ ዕውራት ኣብርዩ ወንጌል ሰብኽ ነይሩ። ኣሜን ዶ? ክርስቶስ ኣእጋሮም ዝለመሰ ኣጥዕዩ ምስ ኣምላኽ ይዓርቕ ነይሩ። ንስኻ ኣብ ክንዲ ክርስቶስ ኮንካ ምስ ኣምላኽ ክትዓርቕ ተኾንካ እሞ ዕውራት ብኣኻ ክፈወሱ ኣለዎም። ኣንታ ዓው ኢልካ ኣሜን በል ሎማዓንቲ በኢየሱስ ስም። ምክንያቱ ንሕናሲ ክንዲ ክርስቶስ ኮይንና ማለትሲ ወኪል ናይ ክርስቶስ ማለት እኮ እዩ። ኣነ ኣብ ክንዲ ቢንያም ኮይነሲ እዛ ማሕበር እዚኣ ይመርሓ ኣለኹ ተኢልኒ ኮኒ ኣብ ኢዱ እንታይ ኣሎ? ሲል ኣሎ፣ ማሕተም ኣሎ ናይዚ ማሕበር እዚ። ስለዚ ኣነ እንድሕር ኣለኹ ኮይነ፣ እሱ እንድሕር ኣሎ ኮይኑ፣ እሱ መን እዩ? ቢንያም ማለት እዩ። ስለዚ ኣነ ናይ ማሕበር ወኪል እየ ሞኒ ዘለኩም ጉዳይ ናባይ ኣምጽኡ ብለኩም። እቶም ከዓ ጉዳይ ተምጹ። እንታይ ደሊኻ? ማሕተም፣ ማሕተም ይሓትመልካ። ንምንታይ? ኣብ ክንዲ ቢንያም እዩ። ውይ! ኣንታ ሰብ ኣብዚ ጉባኤ ሰብ ኣሎ ሎማዓንቲ። ንሕናሲ ክንዲ ክርስቶስ ኮይንና ምስ ኣምላኽ ተዓረቑ ንብለኩም ኣለና እንድሕር ኢልካ፣ እዚ ክርስቶስ ኣብዚ ምድሪ ዝተዓዮ ዘለካ ዕዮ ብምልኣት ስልጣን ሂብካ እዩ። ስለዚ ኣነ ክንዲ ክርስቶስ እየ ትብል ከለኻ፣ እቲ ማሕተም መንፈስ ቅዱስ ኣባኻ ዘሎ እንታይ ዝገብር እዩ? ናይ ክርስቶስ ሓይሊ ኣባኻ ክግለጽ ዝገብሮ እዩ ማለት እዩ። ስለዚ ብምልኣት ኣባኻ ሓይሊ ተገሊጹ ዕውራት ክርእዩ፣ ውይ፣ ያና ካሳ፣ ሓንካሳት ክዘሉ፣ ለምጻማት ክነጹ፣ እሱ እዩ ባህሪ ክራይስት። ስለዚ ኣነ ክንዲ ክርስቶስ ትብል ከለኻ፣ ናይ ክርስቶስ ባህሪ ከዓኒ ኣብ ህይወተይ ኣሎ ትብል ኣለኻ ማለት እዩ። ሎሚ መናፍስቲ እንዳረኣዩ፣ ኣጋንንቲ እንዳረኣዩ፣ ፍጥረት ኩሉ እንዳረኣዩ፣ ወኪል ኣምላኽ ስለ ዝኾንካ ንስኻ ብሓይሊ ሎማዓንቲ። ማይ ጋድ! ክብሪ ንኣምላኽ ይኹን። ንእሽተይ ባህሪ ክርስቶስ ክነግረካ እየ። ሽዑ ባህሪኻ ሎማዓንቲ ከምኡ ክኸውን እዩ። ሓንቲ መዓልቲ ዮሃንስ ምስ ኣሰረሲ፣ ኣብ ማቴዎስ ኣሎ፣ ኣብ ሉቃስ ኣሎ፣ ኣብ ሉቃስ ገለ ኣሎ። እንታይ ኢልዎ? ንስኻ ዲኻሲ እቲ ዝመጽእ ካልእ እዩ ሓቀይ ኢሎ? ከማይ ሓቀይ ኢሎ? ከይድኩምሲ ንየሱስ ከም ዝበልዎ፣ ንስኻ ዲኻስ ወይሲ ካልእ ዝመጽእ ኣሎ እዩ ምስ በልዎሲ፣ ኖ፣ ኣነ ወዲ ሓትነይ፣ እንታይ ደኣ ኾንካ ትወላወል ኣለኻ? ምክንያቱ ኤልሳቤጥን ማርያምን ደቂ ሓትናት ሓቀይ ምሽ? ሓቀይ ደ? ብሓንሳብ እዮም ተወሊዶም። ኣጠሚቕዎ እዩ። ይፈልጦ እዩ። ወዲ ሓትነይ፣ እንታይ ደኣ ኾንካ ትብል ኣለኻ? ኣነ ደኣኒ ክራይስት ምሽ ከምዚ እየ ተወሊደ፣ ኣብ ይሁዳ ኣዴኻ ምሽ ከምዚ ድምፀይ ምስ ሰምዐት ምሽ ሰራሲርካ ንዓይ ርኢኻ ንገለ ኣይበሎ። እንታይ ኢሎ? ሓንካሳት ይኸዱ። ለምጻማት ይነጽሁ፣ ዕውራት ይርእዩ፣ ጥሙያት እንታይ ይኾኑ? ይበልዑ፣ ሽጉራት እንታይ ይኾኑ? ይፍወሱ። ዝረኣኻያን ዝሰማዕኻያን ከይድካ ንዮሃንስ ንገሮ ኢልዎ። እዚ እንታይ ማለት እዩ? እዚ ሓይሊ ኣምላኽ፣ ሓይሊ ክርስቶስ እዚ እዩ። ስለዚ ንስኻ ወኪል ክራይስት እንድሕር ኮንካ ሎማዓንቲ፣ ኖ፣ ኖ፣ ኣነ እኮ ብደሙ ተዓዲገ፣ ኣብ መስቀል ገዚእኒ፣ ናቱ እየ፣ መጽሓፍ ቅዱስ ኣንብቤ፣ ይጽልየ ደይኮነሲ፣ ግብሪ ክራይስት ብምልኣት ኣባኻ ክረአ እዩ። ካብ ሎማዓንቲ ኣምላኽ ምስክረይ፣ ናይ ኣምላኽ ሰብ ምዃንካ፣ ወኪል ክራይስት ምዃንካ ትፍለጠሉ፣ ብኣፍካን ብኸናፍርካን ደይኮነሲ፣ ብግብርኻ ክኸውን እዩ። ኣንታ እንታይ ኣለዎ ዓው ኢልካ ኣሜን ተበልካ ሎማዓንቲ? እንታይ ኣለዎ ሎማዓንቲ? HIV ባኻ ተተፈወሰ፣ ኣጋንንቲ ሎማዓንቲ ወፁ ባኻ እንታይ ጸገም ኣሎ? ዕውር ባኻ ተራእየ ሎማዓንቲ እንታይ ጸገም ኣሎ? ሓንካሳት ባኻ ተጸለሉ እንታይ ጸገም ኣሎ? ወንጌል ብሓይሊ ተሰበኸ ሎማዓንቲ እንታይ ጸገም ኣሎ? እንታይ ጸገም ኣሎ? That's why ክርስቶስ፣ ሃዋርያ ጳውሎስ ንሕናሲ ኣብ ክንዲ መን? ኣብ ክንዲ ክርስቶስ ኮይና ክብል ከሎ፣ ኣብ መሊጠ ዝበሃል ቦታ ምስ ከደ፣ ምስ ኣተወ፣ ድሕሪ ነዊሕ ጉዕዞ፣ ኣብ ግብረ ሃዋርያት ምዕራፍ 27፣ እታ ብዘላ እታ ዓዲ ምስ ተቐበለቶ፣ እሱ ወኪል ናይ መን እዩ? ወኪል ናይ ክርስቶስ እዩ። እንታይ ኾንኩም? ዓሶ ሓሚምና፣ ውጽኣት ሓሚምና ምስ በልዎ፣ እንታይ ኣይገበረን? ዋው፣ እዛ ዓዲ እዚኣ ዓዲ ውጽኣትን ዓዲ ዓሶን እያ እሞ ንኺድ ኣይበለን። እንታይ ኢሉ? ኣበይ ኣለዉ እቶም ዓሶ ዝሓመሙ? ኣበይ ኣለዉ እቶም ውጹኣት ዝሓመሙ? ኣነ ወኪል ክርስቶስ እየ። ክርስቶስ ዝለኣኸኒ ሰብ እየ። ስለዚ እንታይ ክኾን ኣሎ? ኣብዚ ዓዲ እዚ ሙሉእ ፈውሲ ክኸውን ኣሎ። ወንጌል ከዓ ክስበክ ክኽእል ኣሎ። ስለዚ ዓሶ ዝሓመመ ይመጽእ ይፍወስ፣ ውጹኣት ዝሓመመ ይመጽእ ይፍወስ። ንሱ ምስ ሰምዐ፣ እቲ ናይቲ ዓዲ ኣውራ፣ እንታይ ዝበሃል፣ ምስሌነ መጺኡ ሓሚሙ፣ እንታይ ኢሉ? ኣነ ከዓ ሓሚመ ኣለኹ። ምስ ጸለየሉ ተፈዊሱ። ሸውዓተ መዓልቲ ብዘይ ምቁራጽ ብልዑ ስተዩ። ኣያያያ። ውይ! በኢየሱስ ሎማዓንቲ ኾነ። ሎማዓንቲ ኾነ በጌታ በኢየሱስ። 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 ሎማዓንቲ ኾነ። ኣብ ጽሑፍ ጥራሕ ትፈልጦ ነበርካ። ኣብ ጽሑፍ ጥራሕ ትፈልጦ። ሎማዓንቲ ፕራክቲካል ክትርእዮ ኢኻ። ኣብ ማርቆስ 16:16 ዝኣመነን ዝተጠምቀን ክድሕን እዩ። ዝኣመነ ከዓኒ ዝተኣምራት ዝስዕቦ እዩ። ብሽመይ ኣጋንንቲ ከውጽእ እዩ። ብሓድሽ ልሳን ክዛረብ እዩ። ዝቐትል እንተኾነ እኳ ኣይጎድኦን እዩ። ኢዱ ኣሕሙማት ከንብርሶም ክሓውዮም። ሎማዓንቲ ተፈጸመ በጌታ ስም። ተፈጸመ ሎማዓንቲ በጌታ ስም። ተፈጸመ ሎማዓንቲ በኢየሱስ ስም። ተፈጸመ ሎማዓንቲ። ይገርመኩም፣ ኬኔት ሄገን ዝበሃል ትፈልጦ ኢኹም? ኣነ ኬኔት ሄገን ትፈልጦ። ኬኔት ሄገን ጸላይ ሰብ ኣይኮነን። ኣይጽልይን እዩ። ኣንብብዎ፣ ኩሉ መጽሓፍቲ ኣንብብዎ፣ ኣይጽልይን እዩ። እታ ዝበዝሐት ጸለየላ፣ ጾምን ጸሎትን ዝሓዘላ ሰለስተ መዓልቲ እያ። እታ ዝዓበየት ጾምን ጸሎትን ዝሓዘላ ሰለስተ መዓልቲ እያ። ንሳ ከማን ዓዲሞሞ ከገልግልሲ ረሲዖሞ። ንሱን ሰበይቱን ዝብላዕ ሲኖም ሰለስተ መዓልቲ ጾም ጸሎትን ቀንዩ ማለት እዩ። ንዓሲ ከም ጾምን ጸሎትን ይሓስባ እሱ። ግን ኣምላኽ እንታይ ይኣምን? እሱ ወኪል ክርስቶስ የሱስ ምዃኑ ይኣምን። ስለዚ ወኪል እንድሕር ደኣ ኾንካ፣ ህላውነት ናይ ዝወከለካ ብምልኣት ኣባኻ ክረአ ክኽእል ኣለዎ። ኣንታ ዓው ኢልካ ኣሜን በል ሎማዓንቲ። ብምልኣት ናይቲ ወኪልሲ ኣባኻ ክረአ ክኽእል ኣለዎ። ከምኡ እዩ ዝኣምን በቃ። ኣነ ናትካ ወኪል ደዎ፣ ብምልኣት ናትካ ህላውነት ኣባይ ይሃሉ እንድሕር ኢሉ፣ ብዙሓት ተኣምራት ብኡ ኣብ ዘበኑ ኮይኖም እዮም። ሎማዓንቲ ብለካ ኣለዎ፣ ተረኛ ንስኻ ኢኻ። ኣብዚ ምድሪ እዚ ወኪል ዘለኻ ናይ ክርስቶስ ንስኻ ኢኻ። ብሓይሊ ወጺኻ ሎማዓንቲ ሓይሊ ኣምላኽ ክሰርሕ ኢኻ ብለካ ኣለዎ። ሓሳብ። ኣንታ ነዚ ሃዋርያ ጳውሎስ ኣነ ፈትዎ መዓት እየ። ክብርና ኣምላኽ ይኹን። ሓንቲ መዓልቲ ናወድኦ እየ፣ ክብርና ኣምላኽ ይኹን። ንሓደ ሰብ ይምስክረሉ፣ ይምስክረሉ፣ ይምስክረሉ ሲ፣ ኣነ እኮ መጽሓፍ ቅዱስ ፈልጥ የልኒ፣ ህይወት ጥራሕ ጠፊኣትኒ ኢልኒ። መጽሓፍ ቅዱስ ፈልጥ የልኒ፣ ህይወት ግን ጠፊኣትኒ። ንኽገርመካ ከማንሲ ሃዋርያ ጳውሎስ ሲ ዓርከይ እዩ ኢልኒ። ክፈትዎ መዓት እዩ ዓርከይ ኢልኒ። በል ንዓ በል፣ ከምቲ ኣጋቦስ ጠፊኣትካ ኣላ ሓንቲ እሞ ንዓ ናብዚ ኢለ፣ ኣሜን። መጺኡ ሕጂ ዓቢ ኣገልጋሊ ኣሎ፣ ክብርና ኣምላኽ ይኹን። ሃዋርያ ጳውሎስ ዝበሎ ሰብኣይ ኣነ ከፍቅሮ መዓት እየ። ጎይታ ይባርኮ ኣብ ዘመኑ ዝሰርሖ ስራሕ። ንሕና ሲ ክንዲ ክርስቶስ ኮይና ሲ ምስ ኣምላኽ ተዓረቑ እንዳበልናስ ንልምነኩም ኣለና። ኡይ፣ ያና ማካስ። ኣንታ ሰብ። ያና፣ ና፣ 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 ኡይ፣ ሎማዓንቲ ኾንኩ ነረካ እየ። ዝኸለለካ መጎልበብያ ሎማዓንቲ ኣምላኽ ከልዕሎ እዩ። ኣይ ክርስትያን፣ ኣይ ጴንጤ፣ ኣይ ኣማኒ፣ ኣይ ናይ ኣምላኽ ሰብ ብተፈላለየ ተጎልበበካ መጎልበብያ ሎማዓንቲ ብኢየሱስ ካብ፣ you are ambassador of Christ። ንሕና ሲ ክንዲ ክርስቶስ ኮይንና ሲ ምስ ኣምላኽ ተዓረቑ እንዳበልና ንልምን ኣለና። ክነግረኩም እየ ሎማዓንቲ ናይ መወዳእታይ ኣብ ዘጸኣት ምዕራፍ 32፣ 32 ጥቕሲ። ብኣኹ ውዴ። ዘጸኣት 32፣ 32 ጥቕሲ። ምዕራፍ 32። ጥቕሲ 32 ዘጸኣት። እግዚኣብሔር ምስ ደቂ እስራኤል ኣብ ከቢድ ዝኾነ ጭንቀታት እዩ። ደቂ እስራኤል ንእግዚኣብሔር ኣናዊጾሞ። ምስ ኣናወጾ ኣብ ላዕሊ ጀሚርካ ማለት እዩ። ምስ ኣናወጾ እግዚኣብሔር ንደቂ እስራኤል ከጥፍኦም ደልዩ። ንሙሴ እንታይ ኢሎ? ኣነ ንደቂ እስራኤል እንታይ ክገብሮም እየ? ከጥፍኦም ኢሎ። ንዓኻ ግን ንበይንኻ መዝገብ ገብረልካ ኢሎ። ሃያ ናካሻካስ። ኣንታ ሎማዓንቲ ጨካን ኩን በጃኻ። ጭካና ሎማዓንቲ ኣብ ውሽጥኻ እቶ። እንታይ ብሎ ኣሎ? እንታይ መልካ ስኻ? ሕራይ፣ ዋይ እግዚኣብሔር ከፍቅረኒ። ሕራይ፣ ኣጥፋዮም፣ ድላይካ ግበሮም፣ ንዓይ ጥራሕ ኣይትረስዓኒ። ናው፣ እንድሕር ንዖም ተጥፍኦም ኮንካ ንዓይ ካኒ ካብ መዝገብ ህይወት ሕኸኸኒ ኢሎ። ኣንታ ኣሜን ዶ? ዋ፣ ኣነ ጨካን ክርስትያን ያርእኒ ኣለኹ ኣብዚ። ከምዚ ምስ በልካ በጃኻ ሎማዓንቲ ኣቦ ገለ ሓይሊ። ምክንያቱ እንታይ ይብል ኣሎ? ንዖም ድሕር ደኣ ተጥፍኦም ኮንካሲ፣ ድሕር ንዖም ትቐትሎም ኮንካሲ፣ ንዓይ ከዓኒ ካብ መዝገብ ህይወት ሕኸኸኒ። ሎማዓንቲ ብኣኻ ተኣምራት ዘይከውን ተኾይኑ፣ ሎማዓንቲ ንብዙሓት ሰብ ምድሓን ዘይትኸውን ተኾንካ፣ እንታይ ክብል ኢኻ ሎማዓንቲ? ኣይትሕከኸኒ ኢኻ፣ ግን ሎማዓንቲ ምውጻእካ ክኸውን እዩ። ትሪእዎ ኣለኹም ዶ? ጥብቅና፣ ጥብቅና። ከምዚ ኸማይ ዝኣመሰለ ነቢ፣ ክስእልኩም፣ እግዚኣብሔር ክስእልኩም እዩ፣ ሓቀይ ኢሎም። ሙሴ ድሓቀ ከምዚ ኸማይ ዝበለ ዝርድኦ ናይ መንግስቲ ኣምላኽ፣ መንግስቲ ኣምላኽ ተኸፊቱ ዝረኣየ ሰብ። መንግስቲ ኣምላኽ ተኸፊቱ ዝረኣየ ሰብ ጨካን ዝኾን፣ ጨካን ነገራት ኣይሓንክልዎን እዮም፣ ነገራት መጺኦም ኣየንቅፍዎን እዮም። ዝዕንቅፎ እናረገጸ እዩ ዝኸይድ። ኣሜን ዶ? ሎሚ እስከ በል፣ ዝፍክሮ ፈኸራ በል፣ ዝነብሮ ናብራ፣ ስጋ ክንዲ ዝኸይድ። ነረካ እግዚኣብሔር ከምኡ ይደሊ፣ ሕራይ ከምኡ ይፈቱ። ዕዉራት እንድሕር ደኣ ብኣኻ ዘይሓዊ ኮይኖም፣ እግዚኣብሔር ተሃንካ በሎም። ተኣምራት እንድሕር ደኣ ብኣኻ ዘይኮን ኮይኑ፣ ከምዚ ግዴታ እዩ። እንድሕር ደኣ ወንጌል ክሰፍሕ ኮይኑ፣ ተኣምራት ክህልው ኣለዎ። እንታይ ኢሎም ሓቀይ ምሽ? ብቓልን ብግብርን። ካልእ ዝነበረ ብምንታይ ምንታይ? ቃልን ግብርን። ግብሪ እንታይ ማለት እዩ? ይፍውስ፣ የናግፍ፣ ቃል ከኣ ይምህር። ብኹሉ እንታይ ነበረ? ካልእ እስኻ ኸኣ እቲ ክእለት ተዋሂብካ እዩ። ካባና ምእንታን ከይኮነስ ካብኡ ሓቀይ ኢልዎ፣ ክእለት ሓይሊ ኣምላኽ ካባና ትገልጸ ኢልዎ። ስለዚ እስኻ ከኣሊ ኢኻ። ስለዚ ክእለትካ ምእንታን ብሓይሊ ሎማዓንቲ ክግለጽ ኣብ ቅድሚ ኣምላኽ ብድፍረት ደው በል ኢኻ። ደፋር ኩን ማለት ተጸራፍ ማለት ኣይኮነን። ንኣምላኽሲ ብሓይሊ ተኣስርሓዮ ኣብ ህይወትካ። ቅቡእ ማለት ነገርኩም ይኸሉ ግዜ። ቅቡእ ማለት ዘንብብ ዝጽሊ ማለት ኣይኮነን። ቅቡእ ማለትሲ፣ ስልጣን ኣምላኽ ብግቡእ ዝርድኦ ማለት እዩ። ሎማዓንቲ ይርደካ ብጌታ የሱስ። ሓፍ ኢልና ንጸሊ። ሻራካሳካታስ። ሎሚ ንጽሊ ኣለኻ እስኪ፣ ኣሜን። ንሕና ኣክንዲ ክርስቶስ። ኣነ ወኪል ኢልና ንጽልና፣ ኣሜን። ኣነ ወኪል ክርስቶስ እየ። ኣነ ኣብዚ ምድሪ እዚ እግዚኣብሔር ደው ዘብለኒ። ማራካቶ ሮቮ ክለቦ ሶሪ ቫና ማሳካራቦ ሻካራቦ ሶሪ ባራስ። ንምንታይ ኣለኻ ኣብዚ ምድሪ እዚ? ንምንታይ ኢኻ ኣብዚ ምድሪ ዘለኻ? ክትዓርቕ፣ ጠበቓ ክትከውን። ንሕና ንክርስቶስ ማለት ክራይስት ክሰርሖ ዝግብኦ ስራሕ ብምሉእ ንዓኻ ሂብካ ይኸይዱ። ንማሕበር ሂብዋ ይኸይዱ። እስኻ ተራ ሰብ ኣይኮንካን። ኖርማል ሰብ ኣይኮንካን። ካብ ኩሉ ፍጠር ፍልይ ዝበልካ ሰብ ዝገብረካ ንዓኻ፣ እስኻ ወኪል ናይ ክርስቶስ ኢኻ ኣብዚ ምድሪ እዚ። ማራ ቮኮቶሪ ባባባ ሰጋ ጸሊ ሎማዓንቲ። ንእሽተይ ክንጽሊ ኢና፣ ብቋንቋታት ኩላትና ክንጽሊ ኢና። ኣሜን። ሎማዓንቲ ንቕበሎ ሓይሊ ኣሎ። ቅብኣትካ ሎማዓንቲ ክምለስ እዩ። ህያው እግዚኣብሔር ቅብኣትካ ሎማዓንቲ ክምለስ እዩ። ጸጋኻ ሎማዓንቲ ክምለስ እዩ። ሓይሊ ኣምላኽ ሎማዓንቲ ኣብ ልዕሌኻ ክወርድ እዩ። ብሓይሊ ሎማዓንቲ ምውጻእ ክኾነልካ እዩ። ናይ እግዚኣብሔር ዘለኣለማዊ መለኮታዊ ሓይሊ ሎማዓንቲ ኣብ ልዕሌኻ ክዘንብ እዩ። ማይ ከም ዝወቅዕ ሎማዓንቲ ክወቅዕ እዩ። ማይ ከም ዘንብ ሎማዓንቲ፣ ማይ ከም ዝወቅዕ ሎማዓንቲ፣ በጌታ በኢየሱስ ሎማዓንቲ፣ ኣብ ደቅኻ ሎማዓንቲ። ራቮ ኮቶ ሪባ ባባ ባባ፣ ኦራ ባካሳ ካዳቦ ሾሪ ባባ ባሳ፣ ሲኒ ባራ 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 ቦስ፣ ኦራ ባንታ ካታ ሪባ ናሞንቶ ሪባ ባባ፣ ኦያ ናሞሳ ካሽ። ኣምላኽ ምስክረይ። ኣበሎ ኣምላክ ኣተባህልካ ሎማዓንቲ። ጠበቓ ኾንካ ሎማዓንቲ ወፂእ ኢኻ። ዓራቒ ኾንካ ሎማዓንቲ ወፂእ ኢኻ። ኢድ ኣምላኽ ሎማዓንቲ ምሳኻ እያ ትወፅእ እያ። እግዚኣብሔር ብኽብሪ ሎማዓንቲ ምሳኻ ክወፅእ እዩ። ኣበሎ እግዚኣብሔር ተባህልኪ። ኣበሎ ኣምላክ ኣተባህልካ። ማራ ቦሶ ኮቶሪ ባባ ባባ ባባ። ጸሊ ሎማዓንቲ በቃ። ሎማዓንቲ ናይ ምልዋጥ መዓልትኻ እዩ። ኣብ ራይት ቦታኻ፣ ኣብ ትኽክል ቦታኻ ሎማዓንቲ፣ ኣብ ትኽክል ቦታኻ፣ ኣብ ትኽክል ቦታኻ ሎማዓንቲ ምቕማጥ ክኸውን እዩ። ማካ ሰሮቮ ሶሪባ ዲና ማራ ባዳዳስ። ቦታኻ ኣበይ እዩ? ስፍራኻ ኣበይ እዩ? ሎማዓንቲ ብለካ ኣለዎ። ትኽክል ስፍራኻ፣ እቲ ራይት ቦታኻ ሎማዓንቲ፣ ራይት ስፍራኻ፣ ራይት ቦታኻ። ሞሮ ኮቶ ሪባ ባባ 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 ሳራቦሽ ሪባ ናማ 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 ናስ ኦ ሪባ ባባ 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 ኦራ ካታ ራባ ሳካራ ሸካስ። ናይ እግዚኣብሔር መንፈስ ሎማዓንቲ ሕለፍ። ኣብ ውሽጦም ሎማዓንቲ እቶ በጌታ በየሱስ። ሎማዓንቲ ኣብ ትክክል ቦታኦም፣ ኣብ ራይት ስፍራኦም ሎማዓንቲ ክርከቡ። ነቢያትን ሃዋርያትን ሎማዓንቲ ምውጻእ ኮንካ ጉባኤ እዚ። ሓይሊ ኣምላኽ ሎማዓንቲ። ማራ ኮቶ ሪባ ባባ ባባ። ኦራ ባሳ ካታ ሪባ ባሶ ሪባ ናማንቶ። ማፕሮቦሶ ሪባ ባባ ባባ። ኣያና ማካሳራ ቦሶ ሪባ ናማንቶ። ሺዲዲዲዲዲ። ኦይ፣ ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓይሊ እናወረደ እዩ። ኣብ ቦታኻ ዘቐምጥ ሓዊ፣ ኣብ ቦታኻ ዘቐምጥ ሓይሊ፣ ኣብ ቦታኻ ዘቐምጥ ሓይሊ። ሎማዓንቲ ሪካዳቦስ፣ ኦራ ባቻ ካታራቦቶ፣ ኦራ ባባ ባባ ባባ፣ ኦያ ናማሳ ካቦሶ ሪባ ናማንቶ ሪባስ፣ ሺሪ ዲዲ ዲዲ ኣላቦሶ ኮቶ ሪባ፣ ኦራ ባባ ባባ፣ ኦያ ያ ያ ያ ያ፣ ኦራ ካታራቦስ፣ ሪባ ናማሳ ካሳቦሶ ሪባ ናቦሶ ሪዮ። ክብርና ኣምላኽ ይኹን። ክንቀሳቐስ ኢና፣ ኣሜን። እናተንቀሳቐስና ክንጽሊ ኢና። ምኽንያቱ ሎማዓንቲ ዝርገጽ ነገር ኣሎ። እናተንቀሳቐስካ ክትጽሊ ኢኻ። ሎማዓንቲ ብስልጣን እኸይድ ኣለኹ። ኣብ ልዕሊ ተመንን ኣብ ልዕሊ ዕንቅርቢትን እረግጽ ኣለኹ። ሽረ ኣንበሳን ገበልን ከኣ ሎማዓንቲ እኸይድ። በኢየሱስ ሎማዓንቲ ናይ ስልጣን መዓልቲ ሎማዓንቲ፣ ናይ ምውጻእ መዓልቲ ሎማዓንቲ። ክብሪ ኣምላኽ ሎማዓንቲ። እሳት በኢየሱስ። ፋየር በጌታ ስም። እሳት፣ እሳት፣ እሳት ይቃጸል ሎማዓንቲ። ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ህልውና፣ ናይ እግዚኣብሔር ፓወር፣ እሳት በጌታ ስም። ፋየር፣ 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 ፋየር። ንገፎ ሎማዓንቲ፣ ንገፎ ሎማዓንቲ። ዝሕንኩለካ ነገር ሎማዓንቲ ይለዓል። ዘውድቐካ ነገር ሎማዓንቲ ይለዓል። ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ። ሮበበበገለበዘሪበበባ፣ ኦረበበበበባ፣ ኦያ ናማ ካተረቦስ። ኦይ! ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ይወርድ ኣሎ ናይ እግዚኣብሔር ሓዊ። ይወርድ ኣሎ ናይ እግዚኣብሔር ሓዊ። እሳት እናወረደ እዩ። እሳት እናወረደ እዩ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓይሊ እናወረደ እዩ። ፋየር በኢየሱስ፣ ፋየር በኢየሱስ፣ ፋየር በጌታ ስም፣ ፋየር። ራባባባባባ፣ ሪባባባ። ጾራየ ሎማዓንቲ፣ ሎማዓንቲ ፍሉይ መዓልቲ ንዓኻ። ፍሉይ መዓልቲ ሎማዓንቲ ንዓኻ። ፍሉይ መዓልቲ ሎማዓንቲ፣ ሎማዓንቲ፣ ሎማዓንቲ። ሪባናማስ፣ ኣክንዲ ክርስቶስ ኮይና ተዓረቑ ንብል ኣለና። እስኻ ክትዓርቕ ተኾንካ ሓይሊ ክህልወካ ኣለዎ። ዝዓርቕ ሰብ ሓይሊ ኣለዎ። ተሰማዕነት ኣለዎ። ዘስምዕ ነገር። ሞሮቮኮቶ ሪባባባባ፣ ፕሮቮሶ ሪባባባባ፣ እንታ ፕሮኮቶ ሪባባባባ። ተንቀሳቐስ፣ ተንቀሳቐስ ሎማዓንቲ። ሓይሊ ተቐበል ሎማዓንቲ። ናይ እግዚኣብሔር ሓይሊ ኣብዚ ጉባኤ እናኸደ እዩ። ናይ እግዚኣብሔር ክብሪ እናኸደ እዩ እዚ ጉባኤ። ናይ እግዚኣብሔር ክብሪ። ሞያ፣ ያ፣ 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 ያ። ፕሮኮቶ ሪባባባ፣ ኦራ ባባባባ፣ ፕሮሶ ሪባ ናማንታ፣ ሞኮቶ ሪባባባባ፣ ሳሽ፣ ሺ፣ in Jesus' mighty name። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ ኢየሱስ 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 ክብሪ። ይውረድ ሕጂ፣ ይውረድ ሕጂ፣ ይውረድ፣ ይውረድ፣ በኢየሱስ ይውረድ፣ ይውረድ ሕጂ ሎማዓንቲ፣ ይውረድ ሕጂ በጌታ ስም፣ ይውረድ ሕጂ። ተቐበሎ ሎማዓንቲ፣ ናይ ክርስቶስ ክብሪ። ኣብኡ ዝነበረ ሎማዓንቲ ብምልኣት ሒዝካ ትወጽእ ኢኻ ሎማዓንቲ። ብምልኣት ሎማዓንቲ ሒዝካ ትወጽእ። ናይ ክርስቶስ ክብሪ፣ ናይ ክርስቶስ ክብሪ፣ glory of Jesus፣ glory of ናይ ክርስቶስ። በኢየሱስ ስም። ፋየር በኢየሱስ ስም፣ ፋየር በጌታ ስም፣ ፋየር በጌታ ስም፣ ፋየር ብሽሜስ። ይንደድ ሎማዓንቲ፣ ይቃጸል ሎማዓንቲ። ዝስሕብ፣ ዝጎትት፣ ንድሕሪት ዝመልስ ነገር ሎማዓንቲ በኢየሱስ ስም ይለዓል። ብሽም የሱስ። ጥሒስካዮ ውጻእ ሎማዓንቲ፣ ጥሒስካዮ ውጻእ ሎማዓንቲ፣ ጥሒስካዮ ውጻእ ሎማዓንቲ፣ ጥሒስካዮ ውጻእ ሎማዓንቲ። ዝሕዝ ነገር፣ ዝዓግት ነገር ሎማዓንቲ በኢየሱስ ስም። ሮበበበበበበ፣ ሪበበበበበ፣ መረበረበረበረ፣ ሶኮቦ ሽካቦስ፣ ሪባባባ ካራቦሶ፣ ሪባናማንታ፣ ማራታራታታታ፣ ኦራ ካታራቦሾ፣ ሪባራቦስ፣ ቢታታታ ካራቦቶ፣ ሪባናማንቶ፣ ሺዲባራቦሶ፣ ኮሮ ሪባራቦስ፣ ፋየር በኢየሱስ ስም። እሳት፣ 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 እሳት ይወርድ ኣሎ። ብሓይሊ ናይ እግዚኣብሔር ሓይሊ ይወርድ ኣሎ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ እናወረደ እዩ ሎማዓንቲ፣ እናወረደ እዩ ሎማዓንቲ። ክትልወጥ ኢኻ፣ ካልእ ሰብ ክትኮን ኢኻ ጽሑፍ እዩ። ሎሚ ናይ ምልዋጥ መዓልቲ እዩ። ዝረኣየካ ዘበለ ስጋብ ዝጋገይካ። ኦ፣ ናማካ ታራቦሶ ሪባባ። ኣያያያያ። ሪባባባባባ ካቦሶ ሪባራቦስ። ፕሪካናማ ሰካራቦሶ ሪባናማንቶ። ማፕሮኮቶ ሪባባባ። ኣያዳሞኮሶ ሪባናሞስ። ጂሰስ፣ ጂሰስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በጌታ ስም ይቃጸል ሎማዓንቲ። ተቀበሎ በቃ ሎማዓንቲ፣ ሎማዓንቲ ተቀበሎ። ብቕብኣት ብሓይሊ ሎማዓንቲ ምውጻእ፣ ብቕብኣት ብሓይሊ ሎማዓንቲ ምውጻእ። ሞሮቦሶ ኮቶሪባስ። ኢባናማጋስ። ፓወር፣ ፓወር፣ ፓወር። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ትቀበል ሎማዓንቲ፣ ትቀበል ሎማዓንቲ፣ በኢየሱስ ትቀበል ሎማዓንቲ። ትውጻእ ሎማዓንቲ፣ ጣስ፣ ቅብኣታ ሎማዓንቲ ይገለጥ። ብሽም የሱስ ሎማዓንቲ፣ ብሽም የሱስ ሎማዓንቲ፣ ትውጻእ። ትውጻእ ሎማዓንቲ፣ ትውጻእ ሎማዓንቲ፣ ትውጻእ ሎማዓንቲ፣ ዕየይ፣ ተገልግል ሎማዓንቲ፣ በጌታ የሱስ። ሪባባባባባባባ፣ ሪባባባባባ። ፋየር በጌታ የሱስ። ፋየር፣ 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 ፋየር። እሳት፣ እሳት፣ እሳት። ይቃጸል፣ ይቃጸል፣ ይቃጸል። ይንደድ በጌታ ስም፣ ይንደድ በጌታ ስም፣ ይንደድ፣ ይንደድ፣ ይንደድ በጌታ ስም። ፋየር፣ ፋየር፣ ፋየር። እሳት፣ እሳት፣ እሳት። ይንደድ፣ ይንደድ፣ ይቃጸል፣ ይቃጸል፣ ይቃጸል። ብሽም የሱስ፣ ብሽም የሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር፣ ፋየር፣ ፋየር በኢየሱስ ስም። ፋየር በጌታ ስም። ኩላ ሎማዓንቲ በጌታ ስም። ዘጨንቃ ነገር ሎማዓንቲ ያሉ። ዘጨንቃ ነገር ሎማዓንቲ ያሉ። በኢየሱስ ዘጨንቃ ነገር ሎማዓንቲ ያሉ። ሽም የሱስ ሎማዓንቲ ያሉ። እሳት፣ እሳት፣ እሳት። እሳት በጌታ ስም። ይንደድ። ይቃጸል፣ ይቃጸል፣ ይቃጸል። ይንደድ በጌታ ቤት ፋየር። ጂሰስ ጂሰስ። እንታይ ያለው? ኣብ ውሽጢ ዝተቐበረ ነገር፣ ኣብ ውሽጢ ዝተቐበረ ነገር ሎማዓንቲ እግዚኣብሔር በርቢሩ ከውፅኦ እዩ። በርቢሩ ከውፅኦ እዩ። ኣብ ውሽጢ ዝተቐመጠ ነገር ኣሎ። ንነዊሕ ዘመን ዝጸበኸ እግዚኣብሔር ለሚ ኣደ ነቢያትን ኣደ ሃዋርያትን ገይረ ወፃኢ ማለት ብዙሓት ቅቡኣት ኣብ ትሕቲ ኮይኖም ክጎዮም። ምክንያቱ ኣብ ውሽጢ ናይ ጸሎት ሽውሃት ኣሎ። ሎማዓንቲ እግዚኣብሔር ብሓይሊ ከውፅኦ እዩ። ምክንያቱ ሰብ ስኢንኩሉ ኣለኺ፣ ሰብ ስኢንኩሉ፣ ቦታ ስኢንኩሉ፣ ግዜ ስኢንኩሉ ኣለኺ። እግዚኣብሔር ሎማዓንቲ ብሓይሊ ሎማዓንቲ ኣውፅኦ እዩ። በኢየሱስ ተባረክ። ሞሮኮስ ካቦስ ካቦስ ሪባባስ ሪባባባ ካቶስ ፓወር ሎማዓንቲ እሳት ይቃጸል፣ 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 ይቃጸል። ይንደድ ሎማዓንቲ። ይንደድ በጌታ ስም። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር በጌታ ስም። ጂሰስ፣ ጂሰስ። ተቐበሉ ናይ እግዚኣብሔር ሓዊ። ውጻእ ኮንካ ሎማዓንቲ፣ ውጻእ ኮንካ ሎማዓንቲ። በኢየሱስ ናይ እግዚኣብሔር ሓዊ፣ እግዚኣብሔር ሓዊ በጌታ ስም። እግዚኣብሔር ሓዊ በጌታ፣ ይንደድ በጌታ ስም። ፋየር ኣጋር ሎማዓንቲ ንወንጌል ጉያ ሎማዓንቲ። ኣጋር ንወንጌል። ህይወት ኩሉ ጉያ ብርዓኻ ንኹን። ወኪል ኮይኑ ሎማዓንቲ። ወኪል ኮይኑ ሎማዓንቲ። ዕዮኻ ሎማዓንቲ። ዕዮኻ ሎማዓንቲ። ዝሕዞ ነገር ሎማዓንቲ ይሃሉ። ዝሕዞ ነገር ሎማዓንቲ ይሃሉ። በኢየሱስ ስም። ሞሮኮስ በጌታ ስም ሎማዓንቲ። ከም ጸውዒካ ሎማዓንቲ ኮንካ። ከም ጸውዒካ ሎማዓንቲ ኮንካ። ትንቢታዊ ሓይሊ። በኢየሱስ ባዕልካ ሎማዓንቲ ኣጋንንቲ ውጹ። ባዕልካ ሎማዓንቲ ኣጋንንቲ ውጹ። ሓይሊ ኣምላኽ ሎማዓንቲ በኢየሱስ። ፓወር በጌታ ስም። ፓወር በጌታ ስም። እሳት በኢየሱስ ሎማዓንቲ። ይንደድ ሎማዓንቲ በጌታ ስም። ይንደድ ሎማዓንቲ በኢየሱስ። ሽም የሱስ ሎማዓንቲ። ባጋራ ህውቶ። ባጋራ ህውቶ በኢየሱስ። ኣያና ማካስ ኮፍ ከሞስ። ይንደድ ሎማዓንቲ በኢየሱስ። ፋየር በጌታ ስም። እሳት በጌታ ስም። ፋየር በጌታ ስም። ምልኣት ሓይሊ፣ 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 ምልኣት ሓይሊ። እግዚኣብሔር ንዓለም ናይ ክሳራ ግዜ ኣይኮነን ነይሩ። ናይ ክሳራ ግዜ ኣይኮነን፣ ዝሓለፈ ግዜ። ብዙሕ ንዓለም ዝሓትም፣ ብዙሕ ዋጋ ከፊለ። እግዚኣብሔር ናይ ክሳራ ግዜ ኣይኮነን። ምኽንያቱ ሎማዓንቲ ሸውዓተ ዕጽፊ ሎማዓንቲ ሓሳብ እዩ። ዘብየኪ፣ ዘንብዐኪ፣ ማራ ዋጋ ዝኸፍል ጉዳይ ኣሎ። እግዚኣብሔር ሎማዓንቲ ሸውዓተ ዕጽፊ ገይሩ ሓሳብ እዩ። በዚ ሎማዓንቲ በለካ እግዚኣብሔር ሸውዓተ ዕጽፊ ገይሩ ሎማዓንቲ ኢሳያስ ሰብ ክንደይ ይብላ? በኢየሱስ፣ በኢየሱስ። በኢየሱስ ሎማዓንቲ። እሳት ነው በጌታ በኢየሱስ። ፋየር። ሰይና፣ ሰይና፣ ፋየር። እግዚኣብሔር ኣውፅኦ ኣለኹ ኢልና ሎማዓንቲ ወፂኻ ኣለኻ። ኣብ ዙርያኻ ብዙሕ ነገር ኣሎ፣ ብዙሕ ነገር ኣሎ። እግዚኣብሔር ረጊፁ ወፂኡ ማለት ኣጋንንቲ ኣይሕዙኻን፣ መናፍስቲ ኣይሕዙኻን፣ ዓለም ኣይትሕዘካን፣ ምድሪ ኣይሕዘካን። ሎማዓንቲ ብኢየሱስ ስም። እግዚኣብሔር ደገ ስራሕ ካተካሎ፣ ደገ ስራሕ፣ ምክንያቱ ዝተዓፀወ ደገ ስራሕ እዩ። ሰይጣን ዓፅዎ ኣሎ፣ ብጣዕሚ ዓፅዎ ኣሎ። ከጨናካ ከናወጥካ እግዚኣብሔር ወደ ስምረት ጥራይ ኣይኮነን፣ እግዚኣብሔር ኣለቃሕን በተለቃሕ ኣይትኸውን ኢኻ። ብነገር ብነገር እግዚኣብሔር ይሰብኻ ብተጋቢ። ሳት እግዚኣብሔር ሓውሎ መዓት፣ ሸውዓተ ዓጽሎ መዓት፣ ሸውዓተ ዓጽሎ መዓት፣ ሸውዓተ ዓጽሎ መዓት፣ ሸውዓተ ዓጽሎ መዓት፣ ብሓይሊ ዓጽሎ መዓት። ፋየር በኢየሱስ፣ ፋየር በጌታ፣ ፋየር በጌታ። እግዚኣብሔር ሓዊ፣ እግዚኣብሔር ሓዊ። ቀበል ሎማዓንቲ፣ ናይ እግዚኣብሔር ሓዊ ኣብ ልዕሊ መጠን፣ ናይ እግዚኣብሔር ክብሪ ኣብ ልዕሊ መጠን፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ በኢየሱስ። ውጻእ ሎማዓንቲ፣ ውጻእ ሎማዓንቲ፣ ውጻእ ሎማዓንቲ፣ ውጻእ ሎማዓንቲ። ሕነፍ ሎማዓንቲ በኢየሱስ። ማኮ ተኮ። እግዚኣብሔር ኢንተርናሽናል ዝኾነ ዕዮ ኣየከ፣ ኢንተርናሽናል ዕዮ፣ ኢንተርናሽናል ዕዮ። ኖርማል ዘሎ፣ ኣብ ሓደ ቦታ ዘሎ፣ እግዚኣብሔር እዩ፣ ኢንተርናሽናል። ምክንያቱ ሎማዓንቲ ማካ ተኮ፣ ወደ 10 ተኣምራት ኣለካ። እግዚኣብሔር ወደ 10 ተኣምራት ኣለካ። ኣሜን፣ ኣሜን። ፋየር በጌታ ስም። እግዚኣብሔር ሓዊ ሎማዓንቲ፣ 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 ሎማዓንቲ። ጓለይ መሊኣ ኣላ ኢልና ሎማዓንቲ። ጓለይ ተቃሊሳ ስዒራ ኣላ። ተቃሊሳ ስዒራ ኣላ። ተቃሊሳ ስዒራ ኣላ ኢልና። ሓይሊ ግበሩ ማለት እዩ። ምምላእ ሎማዓንቲ ሓይሊ በኢየሱስ። ሓይሊ ምጻእ ሎማዓንቲ ብለ። ሓይሊ ምጻእ ሎማዓንቲ ብለ። በኢየሱስ ሎማዓንቲ። ምጻእ ሎማዓንቲ በኢየሱስ። ሓው፣ ሓው፣ ሓው። ፋየር ብሓይሊ ምጻእ ሎማዓንቲ። ብሓይሊ ምጻእ ሎማዓንቲ። እግዚኣብሔር ሴራ ወጸለ። ሴራ ወጸለ ሎማዓንቲ። በኢየሱስ። ሰማት። እግዚኣብሔር ኣብዚ ነገር ኣብይ ክበሉ፣ ኣብይ ክበሉ፣ ኣብይ ክበሉ። ኩሉ ነገር ኣብይ ክበሉ፣ ኣብይ ክበሉ። ስለዚ እግዚኣብሔር ሎማዓንቲ ኣብይ ኣሎ። ቆመላ ኢና። ህያው እግዚኣብሔር ኣብ ቀረባ ግዜ ሓጎስ ይስማዕ እዩ። መርዓ፣ ንጹር መርዓ ይስማዕ እዩ። ናይ መርዓ ነገር ኣነ ናብ ኡጋንዳ ናይ መርዓ መጽእ ኢኻ። ናብ ኡጋንዳ ናይ መርዓ መጽእ ኢኻ። ብምርዓት ሎማዓንቲ፣ ብምርዓት ሎማዓንቲ። የስ! ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። ደይተንከፍካኒ ክትንክፈኒ ኣለካ ዝብል ሰብ ክትንክፎ እየ። ኣሜን። ኣይተንከፍካኒ ክትንክፈኒ ኣለካ ሎማዓንቲ ዝብል ሰብ ክትንክፎ እየ። ምክንያቱ እግዚኣብሔር ሎማዓንቲ ሓይሊ እናገበረ እየ። ኣሜን። ህያው እግዚኣብሔር ናይ ክንደይ ሰብ መርገም ሎማዓንቲ ሰይሩ ኣሎ። ክንደይ ሓይሊ ኣብ ጉባኤ ሎማዓንቲ ገጠመ። ኣይተንከኻኒ እሞ ተንከየኒ ዝብል ሰብ ኣሎ ክትንከየ። ተደይኮነ ግን ጸሊና ንውዲ ኢና። ኣሜን። ማራቶ ያ ክትንከኪ፣ ኣሜን። ክትንከኪ ብዛዕባ ዋት ክትንከኪ፣ ብዛዕባ ጸጋ ክትንከኪ። እስኺ ጸውዒ ዘለኪ ናይ ኣምላኽ ሰብ ኢኺ። ንብዙሕ ነገር ንምዕራይ፣ ንብዙሕ ነገር ንምስትኻል ኣብ ናትዕኪ። ኣይርደክ ዘሎ። እግዚኣብሔር ጉዳይ ክትወዲ እያ። ጉዳይ ክትወዲ። እግዚኣብሔር ዘሎ፣ ኣብ ዝሓለፍካዮ ፈተና፣ ኣብ ቅድሜኻ ዘሎ ተጋዳሊ፣ ኣብ ቅድሜኻ ዘሎ ተጋዳሊ፣ እግዚኣብሔር ዝምወደ ካባኻ ዘይፍለ ወድኻ የለን።